ዕዙዝ ሰላምታና ካብዚ ካብ ስቱድዮ ሬድዮ ብርሃን ነናብ ዘለኹሞ ይብጻሕኩም። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ተኸታተልትና፣ እዚ ብ97.5 ሜጋሄርዝ ካብ ከተማ ዙሪክ ስዊዘርላንድ ብመንገዲ ስቱድዮ ሬድዮ ሎራ ዝፍኖ ናይ ኢንተግሬሽን መደባት ዘመሓላልፍ ሬድዮ ብርሃን እዩ። ዝኸበርኩም ሰማዕትና፣ ንሎሚ ከም ወትሩ ኣዝዩ መሃሪ መደብ ሒዝና ቀሪብና ኣለና። ኣብ ናብራ ስደት ንህይወት ገጢማ ሰለስተ ሞያ ተማሂራ ህይወት ኣብ ምምራሕ እትርከብ ኣብነታዊት ኣደ ወይዘሮ ዘቢብ ደመቀ፣ ዓብዱ መሓመድ ዓንዱ ንብዙሓት ደቂ ኣንስትዮ ኣብነት ክትከውን እያ ብምባል ኣብ ባልስታል ካንቶን ሶሎቶርን ከይዱ ሰፊሕ ዕላል ምስኣ ኣካይዱ ኣሎ። ዕላል ምስ ወይዘሮ ዘቢብ እንተ ደኣ ሰሚዕናዮ፣ ካብኡ ብዙሕ ክንመሃርን ተመክሮ ክንቀስምን ኢና። ንስማዓዮ። ምኽንያቱ እዚኣ ኣብነታዊት ኣደ ንብዙሓት ኤርትራውያን ደቂ ኣንስትዮ ኣብነታዊ ጽልዋ ከተሕድረልና ስለ እትኽእል ጥራይ ዘይኮነ፣ ንብዙሓት መንእሰያት ናይ ምግባር ዓቕሚ ዘለዎም ንኽመሃሩን ዝያዳ ንኽሕይሉን እውን ካብ ናታ ዕላል ሰፊሕ ተመክሮ ክንቀስም ንኽእል ኢና። እምበኣር ናብቲ ዕላል ቅድሚ ምሕላፍና እዛ ትስዕብ ደርፊ ጋቢዝና ናብኡ ክንሰግር። ኣኺሉኒ ድዩ ተሪፈ በይነይ? በሪራ ኸይዳ ብነፋሪት ፍቕረይ። ካብ ቅድሚ ዓይነይ ፍልይ ፍልይ ምስ በልኪ፣ ኣይጠዓመንን ናብራይ ኣነስ ተፈኺ። ካብ ቅድሚ ዓይነይ ፍልይ ፍልይ ምስ በልኪ፣ ኣይከኣልክዎን በይነይ ስቓይ ፍቕርኺ። እታ ዓባይ ነፋሪት ዝተሳፈርክላ፣ ጨካን እያ ብሓቂ ርህራሄ ዘይብላ። ፍቕረይ እናበልኩ እንከይፈቐድኩላ፣ ዓይነይ እናነባዕኩ ሰማይ በሪራ። ካብ ትፍለየኒ ክሳዕ ለይቲ ሎሚ፣ ቀትሪ ብሓሳበይ ኣብ ድቃስ ብሕልሚ፣ ዘሕለፍናዮ ኩሉ እናተረኣየኒ፣ በይነይ ናብ ጽምዋ ጨኒቑኒ። ካብ ትፈትዎ ሰብ ተፈላሊኻ፣ ኣይጥዕምን እዩ ነንበይንኻ። እጽበ ኣለኹ ኣነስ ብተስፋ፣ ፍቕሪ ክልቴና ኣለዎ ሓለፋ። ጸሓይ ተበረቐት፣ ወርሒ ተደመቐት፣ ዝፈትዎ ዘይብሉስ የብሉን መቐረት። ክኽእሎ ኣይከኣልኩን ብናትኪ ናፍቖት፣ ኣነስ ብጀካኺ የብለይን ህይወት። ካብ ልበይ ዘይጠፍእ ፍቕርኺ ቀሚጠ፣ ኣብ ዘይውጻእ ሰልሚ ሓሳብ ተዋሒጠ። ብናፍቖት ፍቕሪ ልበይ እናሓበጠ፣ ጽቡቕ ኣሎ ብለኒ ውሽጢ ዘይፈለጠ። እንዳሎ፣ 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 እንዳሎ። ካብ ቅድሚ ዓይነይ ፍልይ ፍልይ ምስ በልኪ፣ ኣይጠዓመንን ናብራይ ኣነስ ድሕረኺ። ካብ ቅድሚ ዓይነይ ፍልይ ፍልይ ምስ በልኪ፣ ኣይከኣልክዎን በይነይ ስቓይ ፍቕርኺ። ሓደ ኸለና ዝዘርናሉ ቦታ ዓበይቲ ጎደና ብሰሓቕ ጸወታ ነውግሖ ነበርና ድቃስ ከሊኡኒ ዕረፍቲ ሕልና። እታ ናይ መዘከርታ ንእሽቶይ ስእልኺ ደጋጊመ ሪኣ ዘኪረ ንዓኺ መጸናንዒተይ ኮይናላ ድሕረኺ በይነይ ድየ ዝናፍቕ ወይስ ከማይ ኢኺ? ካብ ትፈትዎ ሰብ ተፈላሊኻ ኣይጥዑምን እዩ ነንበይንኻ። እጽበ ኣለኹ ኣነስ ብተስፋ ፍቕረይ መጺእኪ ልበይ ከዕርፋ። ካብ ልበይ ዘይጠፍእ ፍቕርኺ ቀሚጠ ኣብ ዘይውጻእ ሰልሚ ሓሳብ ተዋሒጠ ብናፍቖት ፍቕሪ ልበይ እናሓበጠ ጽቡቕ ኣሎ ብለኒ ውሽጠይ ዘይፈለጠ። ጸሓይ ተበረቐት ወርሒ ተደመቐት ዝፈትዎ ዘይብሉስ የብሉን መቐረት። ክኽዶ ኣይከኣልኩን ናትኪ ናፍቖት ኣነስ ብጀካኺ የብለይን ህይወት። እላሎ፣ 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 እላሎ። እዛ ዓባይ ነፋሪት ዝተሳፈርክላ ጨካን እያ ብሓቂ ርህራሄ ዘይብላ። ዓይነይ እናነባዕኩስ ሰማይ በሪራ። ዝኾነ እንተኾነ ወበኹሪ ፍቕርኻ ኣይርሳዕን ፍጹም ኣብ ዓለም ከለኻ ምቁር ጉዕዞ ህይወት ከመይ ከለማኻ። እታ ናይ መዘከርታ ንእሽቶይ ስእልኺ ደጋጊመ ሪኣ ዘኪረ ንዓኺ በይነይ ድየ ዝናፍቕ ወይስ ከማይ ኢኺ? እታ ዓባይ ነፋሪት ዝተሳፈርክላ ጨካን እያ ብሓቂ ርህራሄ ዘይብላ። ዓይነይ እናነባዕኩስ ሰማይ በሪራ። እታ ዓባይ ነፋሪት ዝተሳፈርክላ ጨካን እያ ብሓቂ ርህራሄ ዘይብላ። ዓይነይ እናነባዕኩስ ሰማይ በሪራ። ዝኾነ እንተኾነ ወበኹሪ ፍቕርኻ ኣይርሳዕን ፍጹም ኣብ ዓለም ከለኻ ምቁር ጉዕዞ ህይወት ከመይ ከለማኻ። እላሎ፣ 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 እላሎ። ክቡራት ተኸታተልቲ ሬድዮ ብርሃን፣ ሎሚ እውን ከም ወትሩ ሓንቲ ጋሻ ክትህልዋና፣ ናይ ሎሚ ጋሻና ሓንቲ ኣደ ኣብ ኦሲንገን፣ ካንቶን ሶሎቶርን እትነብር እያ። ፈለማ ስለቲ ዝሃብክና ዕድል ብሽም ሰማዕቲ ነመስግነኪ። ምእንቲ ንዕላልና ክጥዕም፣ ምስ ነፍስኺ ኣላልይና። መጀመርታ ነዚ ዕድል ዝሃብኩምኒ ሬድዮ ብርሃን ብጣዕሚ የመስግነኩም። ቴንክ ዩ። ኣነ ሽመይ ዘቢብ ደመቀ ይበሃል። ኣብ ከረን ወይ ከዓ ኣብ ከባቢ ከረን ወስበን ስሪኹ ዝበሃል ዓዲ ኣብኡ ተወሊደ፣ ኣብኡ ዓብየ። ድሕሪኡ ከዓ ኣብ ሃገር ዝበሃል ዓዲ ተመሪዐ ንስደት ምስ በዓል ቤተይ ብሓንሳብ ንስደት ወፂእና ማለት እዩ። ሕራይ፣ ኣብዚ ዘለናዮ ከባቢ ወይ ኣብዚ ትነብርሉ ዓዲ መኣስ መጺእኪ፣ ኣበይ ቦታ ብልክዕ እውን ትነብሪ ነርኪ? ኣብዚ ሕጂ ካንቶን ሰለቶርን ይበሃል፣ ከባቢ ኦንሲንገን ማለት እዩ። ባልስታል ትበሃል እቲኣ ንእሽተይ ዓዲ ንሕና ንነብረላ ማለት እዩ። 2007 መጠረሽታ ኣብ ስዊስ መፅያ ማለት እዩ። መፂና ምስ በዓል ቤተይ ማለት እዩ ብሓንሳብ። ሕራይ ወይዘሮ ዘቢብ፣ ድሕሪ ስደትን ኣብቲ ናይ መወዳእታ ዝሓሰብካ ቦታ ምብፃሕን ወረቐት ምርካብን ዝስራዕ፣ ምስቲ ዝኣተኻዮ ከባቢ ብባህልን ቋንቋን ምውህሃድ ወይ ኢንቴግሬት ምግባር እሞ፣ ናትኪ ተመክሮ እንታይ ይመስል? ንቋንቋ ናይዚ ዓዲ ብፍላይ ብዘይካ እቲ ባህሊ እውን ቋንቋ ናይዚ ዓዲ ንኽትፈልጢ፣ ከመይ ዝኣመሰለ ፃዕሪ ጌርኪ? ያ፣ ኣነ ከም ንኣብነት ንዝኾነ ነገር ካብ ንእስነተይ ኣትሒዘ ማለት እዩ፣ ናይ ምስማዕ ተኽእሎ ኣለኒ ማለት እዩ። በቃ ይሰምዕ፣ ብዙሕ ይሰምዕ ማለት እዩ። ድልየት ከዓ፣ ድልየት ኣለኒ። ንዝኾነ ነገር ሲ ግድን ነዚስ ክገብሮ ኣለኒ እንተ ኢለ ክገብሮ ከዓ ኣለኒ ማለት እዩ። እቲ ፅቡቕ ናተይ ማለት እዩ። ሕጂ ኣብዚ ድመፃእኩሉ ኣብ ፈለማ ስኒ፣ ናይ 8 ወርሕን ናይ ሰሙናትን ጥንሲ ሒዘ መፅየ ኣብዚ ማለት እዩ። ሆክሽቫንገር መፅየ ኣብ ስዊስ። ሶ ዕድል ናይ ትምህርትስ ቅልጥፍ ኢለ ኣይረኸብኩን። ግን ትምህርቲ ኣይረኸብኩን እሞ ኢለ ከዓ ተስፋ ቆሪፀ ኣብ ገዛ ተዓፅየ ከዓ ሱቕ ኣይበልኩን ማለት እዩ። ከም ንኣብነት ኣብ ገዛ እንከለኹ፣ በዓል ቤተይሲ ናብ ናይ ዶች ኮርስ ይወስድ ነይሩ። እቲ ንሱ ተማሂርዎ ድመፀ ማለት እቲ መፅሓፍትስ ብድሕሪኡ ወይ ከዓ ምስ ደቀሱ ማለት እዩ፣ ኣብ ሳሎን ኮፍ ኢለ ንበይነይ የፅንዖ ማለት እዩ። ወላ ዘይፈልጦ ካብ ገዛ ኣይወፃእኩን፣ ዝኾነ ኮርስ ኣይወሰድኩን። ግን እቲ ንሱ ዝመሃሮ ዘሎ እንታይ ይመስል ሲ እቲ ድልየት ስለ ዘለኒ ኮፍ ኢለ የፅንዖ ማለት እዩ። ካሊእ ከዓ ካብዚ መፅሓፍቲ ዝርእዮ ዘለኹ ጥራይ ኣይከኣኽለንን እዩ። እሞ እንታይ ክገብር ኣለኒ? ኣብ ሚግሮ፣ ኣብ ኮፕ፣ ኣብ ዝኾነ ደኳኩን ምሽ ይኸይድ፣ ይጥምት ማለት እዩ። እቲ ኣስቤዛ ስኒ እንታይ ይበሃል? በቃ ሕጂ ንኩሉ ክሕዞ ዝኾነ ሰብ ኣይኽእልን እዩ ማለት እዩ። ግን እንታይ ይብል? ፕላን የውፅእ ማለት እዩ ኣብ ርእሰይ። ሎሚ በቃ 10 ነገር ሲ፣ ካብቲኦም እስቤዛታት ማለት እዩ፣ 10 ነገር ካብዚኣ ድኳን ሒዘ ክወፅእ ኣለኒ። ኣብ ትምህርቲ ከይኸድኩ ከለኹ ማለት እዩ። ሒዘስ ክወፅእ ኣለኒ ዝብል ፕላን ሒዘ ይወፅእ እሞ ነቲ 10 ከዓ በቃ ግድነት ኣብቲ ገዛ፣ ንበይነይ ክደጋግሞ ኣለኒ ማለት እዩ። ምእንቲ ፅቡቕ ገይረ ንክሕዞ ማለት እዩ። ድሕሪኡ ሕጂ እዚ እቲ ቅድሚ ኣብቲ ትምህርቲ ምእታውኪ ማለት ኮርስ ቅድሚ ምውሳድኪ ትገብርዮ ዝነበርኪ ፃዕሪ እዩ። ኣብ ገዛ ክትፅዕሪ ነርኪ፣ ንሱ ጥራይ እውን ስለ ዘይኣክል ሚግሮ ኸድኪ፣ ኩብ ኸድኪ፣ ነቲ ብኡ ዝፀሓፍ ናይ እስቤዛታት ኣስማት፣ መዓልታዊ ብቁፅሪ ክንድዚ ክፈልጥ ኣለኒ ኢልኪ ትፅዕሪ ነርኪ። ድሕሪኡ ኸ እቲ ኮርስ መኣስ ብኸመይ ረኺብከ? ድሕሪኡ ከም ንኣብነት ነቲኣ ሼፍና ማለት እዩ ኣብቲ ዝነብረሉ ዝነበርና ንእሽተይ ዓዲ ነቲኣ ሼፍናስ እንታይ ኢለያ፣ ኣነስኒ ምስ ሰብኣየይ በቃ ክመሃርሲ ይደሊ ኣለኹ፣ ድልየት ኣለኒ፣ እዚ ድልየት፣ እዚ ሓይሊ፣ እዚ ሎሚ ዘሎ ስኒ፣ ምእንቲ ከየብል ምስ ሓይለይ እንከለኹስ ግድነት ክመሃር ኣለኒ፣ ገለ ቋንቋስ ክወስድ ኣለኒ ኢለ፣ ምስ ሓተትክዋ፣ ኖ፣ ኖ፣ ንስኺ ኣደ ቆልዓ ኢኺ፣ ሕጂ ክትመሃር ኣይትኽእልን ኢኺ፣ ምኽንያቱ ንእሽተይ ቆልዓ ኣላትኪ ኢላ፣ ማለት ተስፋ ኣይሃበትን ማለት እዩ። ኣነ ግን እንታይ ኢለያ፣ ኖ፣ ኖ፣ ናይ ቆልዓ ደኣ ሽግር ኣይኮነን፣ ምኽንያቱ መሓዛይ ሶቪሶ ኣብ ኦልተን ስለ ዘላ ኣብቲ ብትምህርቲ ዝኸደሉ ቦታ ማለት እዩ፣ ንሳ ክትሕዘለያ ናይ ቆልዓ ምኽንያት ኣይኮነን። ናይ ቆልዓ ጥራይ እንተኮይኑ እቲ ምኽንያት ናይ ቆልዓ ሽግር የብለይን ኢለ ኣልዕል ኣቢለ ማለት እዩ። መሓዛይ ኣብ ኦልተን ቆልዓ ትሕዘለይ ኣይነበረትንን፣ ግን ንክኸይድ በቃ እቲ ድልየት ጥራይ ስለ ዘለኒ ከምኡ ኢለ፣ ኣብቲ ትምህርቲ ኣንሜልደን ከም ትገብረኒ ገይረ ማለት እዩ። ድሕሪኡ ከዓ ነዲኣ ኣብቲ ኦልተን ተምህር መምህር ማለት እዩ። ንዓኣ እዚኣ ጓለይ ስኒ በቃ ጠባያ ክጥዕም መዓት እዩ፣ ብዙሕ ከዓ ትድቅስ፣ ኣይትርብሽንያ። ሕጂ ኣብዚኣ ቫገን ስኒ ኣነን ሰብኣይን ብሓንሳብ ክንምሃር፣ ነዚኣ ቆልዓ ግን ኣብ ቫገን ጌርና፣ በቃ ብድሕሬናስ ንርእያ ጥራይ፣ ሓንቲ ኣይትርብሽንያ፣ ከመይ መስለክ እንተበልክዋስ፣ እቲኣ መምህር ኣደ ስለ ዝነበረት እሞ ከዓ እቲ ድልየተይ ስለ ዝረኣየት እሞ፣ በቃ ኣነስ ክመሃር፣ እቲ ድልየት ናተይ ስለ ዘበልክዋ ማለት እዩ። ኣይኮለፈትንን ማለት እዩ። ኦኬ ኢላትኒ። ጓለይ እውን ከምቲ ዝበልክዋ ኣየበለትንን። 2 ሰዓት እየን ከዓ በቃ ከይረበሸት፣ ከምዚ ጌርና ነቲ ትምህርቲ ኣነን ሰብኣይን ብዘይ ስትረስ ብዘይ ክስታይ፣ ምስ ጓልና ተማሂርና ማለት እዩ። ከምዚ ገይረ ጀሚረ ማለት እዩ፣ ዶች ኮርስ። ካልእ ተወሳኺ ረቋሒ ነቲ ቋንቋ ክትክእልዮ ዝያዳ ዝደፋፍአኪ ንሰማዕትና ሓብርዮ። ክገርመካ ኣብ ስዊስ ምጽእ ኢልና ካብ እቲ ካምፕ ማለት እዩ ትራንስፈር ዝበሉና ገዛ ናይ ኣምላኽ ይበስ ናይ ኣጋጣሚ ነገር ኮይኑ፣ ሓንቲ ኣፍሪቃዊ ስኒ ሰብኣያ ከዓ ስዊዛዊ ማለት እዩ። ኣብቲኣ ገዛና፣ እቲኣ ንሕና ዝነበርናያ ትራንስፈር ዝተባሃልናያ ገዛ ማለት እዩ። ኣብኡ ስኒ ሰኩንደን ሽላፍ ይብልዎ፣ ኡንፋል ናይ መንኪና፣ ሓደጋ ኣጋጢምዋ ማለት እዩ። ሽዑ በቃ ኣፍሪቃዊት ምስ ረኣኹስ እቲኦም ጻዕዱ ብፊኒስትራ እንዳጠመተ ኣነ ግን እንዳጎየኹ ንታሕቲ ወሪደ ማለት እዩ። ድሕረ እውን እቲኦም ኣብቲ ገዛ ዝነበሩ ኩሎም ወሪዶም፣ ግን ኣነ ተቐዳዲመ ነቲኣ ቆልዓ፣ ብድሕሪት ዘላ ነቲ ኣደ ከማን ኣይጠመትኩ። ነቲኣ ቆልዓ ግን በስ ገለ ዝኾነት ኮይኑ ተሰምዐኒ። ነቲኣ ቆልዓ ሓቂፈ ነቲኣ ኣደ ከዓ እንታይ፣ ማለት ድሕንኩም ዶ ከመይ ገለ ኢለስኒ ብልቢ በቃ ናይ ስምዒት ቋንቋ እውን ኣይነበረን ሽዑ። ኣይነበረን፣ ግን በስ በቃ ብልቢ ጥራይ፣ በስ ብልቢ። ንሳ እውን እቲ ናተይ ርሕራሕን እቲ ናተይ ኣቀራርባን ርእያ ማለት እዩ። እተዊ ገለ ኢላ ክሳዕ እቲኦም ፖሊስ ዝመፁ ማለት እዩ። ክሳዕ ፖሊስ ዝመፁ ክትኣቱ ኣይከኣለትን፣ ግን ነቲ ኢንተርቪው ወዲኣ ድሕሪኡ ኣትያ ኣብ ገዛ ማለት እዩ። ተዘራሪብና ንወይ፣ ኣመስጊናትና ወፅያ። ድሕሪኡ ግን ንፅባሒቱ መፅያ ስኒ ንጓላ ስኒ ኣነስ ናይ ብሓቂ እምንቲ ሰብ ኢኺ። ኣነስ ንጓለይሲ ካብ ንኪታ ዝሰዳ ስኒ በቃ እቲ ንኪታ ዝህቦስ ንዓኺ እንተሃብክዋ ሓላል እዩ። ንስኺ ኸ እምንቲ ሰብ ኢኺ፣ እምንቲ ኣደ ኢኺ። ሶ ንጓለይ ከምፃእክስ እንታይ ስራሕ ኣለኪ ወይ ከዓ ከመይ መስለኪ ኢላ ሓቲታትኒ ማለት እዩ። ኣብቲ ግዜ እቲ ዳርጋ 5 ወርሒ እውን ሙሉእ ኣይኮነን ገይረ ዘለኹ ኣብ ስዊስ ማለት እዩ። እቲ ቋንቋ ስኒ የፀግመኒ ነይሩ። ብዘይ ቃልዓለም፣ እንግሊሽ እውን ከምዚ ፐርፌክት ኣይኮንኩን ኣነ፣ ንሳ ፐርፌክት እያ። ሶ ብኣክሽን ተረድኣኒ ማለት እዩ። ነቲ ቋንቋ ስኒ ግድነት ነቲ ቋንቋ ክፈልጦ ኣለኒ ዝብል መንፈስ ኣሕዲራትኒ። ሕጂ እውን ናይ ብሓቂ ብልቢ ዘመስግና ማለት እዩ። ንዓይሲ እቲ ናይ ስራሕ መንፈስ፣ ናይ ቋንቋ መንፈስ ንሳ ደምፃእትለይ ኮይኑ እዩ ዝስምዓኒ ማለት እዩ። ምክንያቱ ምስኣ ንኽረዳዳእ፣ ነቲ ኣቆልዓ ንዓይ ገዲፋታ ትኸይድ እሞ ምስ መፀት ክንደይ ሰዓት ደቂሳ፣ በሊዓ ዶ፣ ከመይ ውዒላ፣ ደገ ወፂእና ዶ ገለ ንኽነግራስ እቲ ቋንቋ የፀግመኒ እሞ፣ በቃ ግድነት ነዚ ቋንቋስ ግድነት ክፈልጥ ኣለኒ ዝብል ንሕ ሒዝኒ ማለት እዩ። ሕጂ እቲ ዝስዕብ፣ እቲ ስሩዕ ትምህርቲ ምስ ጓልኪ ተቐቢሎም ኺ ትመሃሩ ነይርኩም። ድሕሪኡ ብኸመይ ቀፂልክዮ? ማለት ናይ ቋንቋ ክእለትኪ ደረጃ ኣበይ ብኸመይ ኣብፅሕክዮ? ኣበይ ኣብፅሕክዮ? ናይ ቋንቋ ኣሰ ምስ ጓለይ ሓንቲ እውን በኹሪ ነይራትና ኣብ ዓዲ ማለት እዩ። ንሳ እውን መፅያ፣ ኤንወይ እቲኦም ቆልዑስ ክልተ ኮይኖም ማለት እዩ። ሕጂ፣ ያ፣ ናብራ ናይ ሓዳር ስኒ ከምዚ መዓር ልሒስካ ትኸደሉ ይኮነን። እንዳኸበደን እቲ ግዜ ከዓ ካብቲ ዝነበሮ እንዳጸበበን እዩ መጺኡ ማለት እዩ። ግን ግድነት ክገብር እየ እንተ ኢልካ ከዓ ዘይግበር ስለ ዘየለ ነዚኣ ኮርስ ወሲደ ማለት እዩ። ምስ ጓለይ፣ ምስ በዓል ቤተይ ማለት እዩ። ክልቴና ነዚኣ ተማሂርና። በቃ ነቲ ዝተምሃርክዎ ስኒ ከም ንኣብነት ኣብ ከሺነ እንዳሰራሕኩ ከለኹ በዚኣ ብየማን ነቲኣ መፅሓፍ ይኸፍታ፣ ብፀጋም ከዓ ነቲ ድስቲ እንዳኸስኩ ማለት እዩ፣ የፀንዕ። እቲ ግዜ ስኒ ምኽንያት ኣይገበርክዎን። ግዜ የብለይን ኢለ ስኒ በቃ ንግዜ ምኽንያት ገይረ ስኒ ኮፍ ኣይበልኩን። ወላ ብጠጠወይ ስኒ ጃስቲ 5 ደቂቕ ነቲ ድስቲ ክሳዕ ዘብል ዳርጋ ክንደይ ክስታይ ይሕዝ ማለት እዩ። ክንደይ ቋንቋስ ይሕዝ ማለት እዩ። ክንደይ ቃላት ይሕዝ ማለት እዩ። ድሕሪኡ ከዓ ኣብ ገዛይ እንዳተምሃርኩ ከምዚ እንዳገበርኩ መዓልታዊ ምስ ደቀይ እውን እንዳተዛረብኩ ማለት እዩ። ድሕሪኡ እውን ክስታይ ናይ ሙክዶች ዝበሃል ኮርስ ነይሩ ምስ ቆልዑ ትኸደሉ ማለት እዩ። ኣብ ሙክዶች ኮርስ ኸይደ ማለት እዩ። ኣብኡ ኸይደ ሙክዶች ሕጂ ሓንቲ ከምዚ ደረጃ ዘለዎ ክስታይ ኣይኮነን። ትምሃር ኢኻ ብዘይ ቃል ዓለም። ግን ከም ሚግሮ ግሉብ ሹለ ወይ ከዓ ከም ኤክ ኣፕ ወይ ፎልኮክ ሹለ ክኸውን ኣይኽእልን እዩ ማለት እዩ። ግን ክገርመካ ኣብ ሙክዶች ምስ ተምሃርኩ፣ እቲኣ መምህር እንታይ ኢላትኒ? ዘቢብ ኢላትኒ። ንስኽስ ከምዚ ቴስት ግበር እሞ ኣብኡ እንዳተምሃርና እንከለና ንዓይ እንታይ ትህበኒ? ንዓይን ሓንቲ ኬንያዊት ነይራ፣ ሰብኣያ ስዊዛዊ ማለት እዩ። ንሳ ሕጂ ኣይንስ እያ ተምህረና ዘላ። ንኣስባይ ከዓ ወረቃውቲ ትውስኸልና ማለት እዩ። ካብኡ ኣነን እቲ ኣብ መራ ፍልጥቲ እያ ከማን ኣብ ስዊስ ጓየት እያ ዱልካ ይብልዋ መሓዘ። ኣብዚ ስዊስ ቀዳማይቲ ጓየት ናይ ስዊስ እያ ማለት ኣትሌቲክ ማለት እዩ። ኣነን ንሳን ሕጂ ፋስት በቃ ብሓንሳብ ነፀንዕ ወላ ኣብቲ ፍራይሳይት ናትና ብሓንሳብ ነፀንዕ ገለ። ኣብ እንታይ በፂሕና? ኣብ ደረጃ B1 በፂሕና ማለት እዩ። ካብቲ ሙክዶች ከይወፀና ተገሪማ። ሽዑ እንታይ ኢላትኒ? ወስኺ ኢላትኒ። ንሳ ሰብኣያ ስዊዛዊ ኢላትኒ። ንስኺ ግን ወስኺ ኢላትኒ ማለት እዩ። እሞ እንታይ ክውስኽ ኣለኒ እንተበልክዋ፣ ከይድ እሞ ኣብ ሚግሮ ግሉብ ሹለ ቴስት ግበሪ። ኣብ ገዛ እውን ክትገብርዮ ትኽእሊ ኢኺ። ግን ኣብ ሚግሮ ግሉብ ሹለ ከድኪ እንተገበርክዮ ሓይሽ፣ ኣብኡ ከዓ እቲ ሌቨል ናትኪ ይርእዩ እሞ ኣብቲ ንስኺ በፂሕክዮ ዘለኺ ሌቨል ኣብኡ ኣይንሽቱፍን ይገብሩኺ። ሕጂ ኣብዚ ግዜኻ ኣይተብል ኢላ መኺራትኒ ማለት እዩ። ሽዑ ንሚግሮ ኸይደ፣ ነቲ ኣብ ወረቐት ከርእየካ እየ ማለት እዩ። ነቲ ቴስት ምስ ገበርኩ ስኒ ክትኣምን ኣይትኽእልን ኢኻ። B1፣ zwischen B1 und B2 እያ ክስታይ ገይራትኒ ማለት እዩ። ቴስት ገይራትኒ ሓንቲ ጌጋ እውን ኣይበልኩን ማለት እዩ። ሓንቲ ጌጋ ኣይተረኽበን ማለት እዩ። ሽዑ እንታይ ኢላትኒ? Zwischen C1 und C2፣ zwischen C1 und C2 ሲ መርመራ ከብለልካ ኣይኽእልን እየ፣ ግን C1 ኣይንሽቱፈን ኣብኡ ኣንሜልደን ክገብረልክ ይኽእል ኢላትኒ ማለት እዩ። ሽዑ እቲኣ C1 ከዓ ግድነት B2 ናይ ብሓቂ ከቢድ እዩ፣ ብዘይ ቃል ዓለም። ግን ያ ነቲኣ B2 ሲ ረጊፀያ ክሓልፍ ኣይደለኹን ኣነ። ኣብቲ C1 ከብለልክ፣ ኣንሜልደን ክገብረልካ ምስ በለትኒ ነቲኣ B1 ግን ረጊፀያ ክሓልፍ ስለ ዘይደለኹ B2 ይሕሸኒ ኢለያ። B2 ገይረ ማለት እዩ። ኣብኡ እንከለኹ ከዓ ኣብ C1 ሓሊፈ ማለት እዩ። ሕጂ እንታይ ክብል ይደሊ ኣነ? ኣነ ስኒ ፍሉይ ካብቲአን ኣዴታት ኤርትራውያን ፍሉይ ዕድል ዝተዋህበኒ የብለይን። ትምህርቲ ዝወሰድክዎ እውን የብለይን። ካብ መን ኣላ ኤርትራዊት ኣደ ሎሚ ክልተ ሰለስተ ኮርስ ዘይትወስድ የላን። ኣላ ገሊአን 10 ኮርስ ዝወስዳ ይፈልጥ ኣነ ማለት እዩ። እንታይ ክብል ይደሊ፣ በቃ ድልየት እንተለካስ ንዝኾነ ነገር ትበፅሖ ኢኻ፣ ድልየት ጥራይ ክህልወካ ኣለዎ ይብል። ግዜ እውን ኦኬ፣ ከም ኣደ መጠን ግዜ የድልየካ እዩ። ምስ ቆልዑ ስኒ ከቢድ እዩ። ከምዚ ሕጂ ብኣፈይ ክዛረቦ ከለኹ ከፋኽሰ ኣደ ዝበሃል ስኒ ንበዓሉ ሓደ ሞያ እዩ ማለት እዩ። ግን በዚ ከየበልካ በቃ ክገብሮ እየ ደሓን፣ ዘይኸውንስ የለን፣ እዚ ዘይግበር የለን፣ ከርክቦ እየ፣ ክገብረ ኣለኒ፣ ኣምላኽ ከዓ ክሕግዘኒ እንተ ኢልካ ኣምላኽ እውን ቀቅድሜኻ ሓሊፉ ንዝኾነ ነገር ማለት ይሕግዘካ እዩ ማለት እዩ። ሕራይ፣ እቲ ንቋንቋ ዝምልከት ክሳብ C1 በፂሕኪ፣ ድሕሪኡ ኸ እቲ ኣውስቢልዲን ዝበሃል ወይ እቲ ሞያ ዝበሃል እንታይ ይመስል? እንታይ እንታይ ሞያ ኢኺ ወሲድኪ? እቲ ዕድል ብኸመይ ረኺብክዮ? እዚ እውን ተወሳኺ ነቶም ኣብ ከምኡ ድልየት ዘለዎም ሰባት ሓጋዚ ስለ ዝኾነ። ናይ ሰለስተ ሞያ ወሲደ ኣብዚ ዓዲ ማለት እዩ። ንሱ ከዓ ናይ ፈርሚትለሪን ይብልዎ፣ ፈርሚትለሪን፣ እንደገና ከዓ ፍሌገ ኣሲስቴንቲን፣ በቃ ዝፈትዋን ዝተሓጎስኩላን ኮርስ ከዓ ናይ 2 ዓመት ኣተዓባብያ ናይ ቆልዑ ወሲደ ማለት እዩ። ሕጂ እቲ ኣሲስቴንቲን ዘብለኒ ዘሎ ኮርስ እያ እምበር ኣነ ሌረ ክገብር ኣይከኣልኩን፣ ብምኽንያት ናይ ፋሚሊ ማለት እዩ። ኣሶ ግዜ እውን ማለት እዩ። ግን ነቲ ኮርስ ምስ ገበርኩ ኣብ ናይ ሜዲሲንሽን በራይኽ ማለት እዩ፣ በቃ ቅፅል ኣቢለ ከዓ ነቲ ኮርስ ውድእ ምስ ኣበልኩ፣ ኣብ ሽፒቴክስ፣ ሽፒቴክስ ማለት ሽፒታል ኦርጋናይዛሲዮን ማለት እዩ፣ ስራሕ ጀሚረ። ኣብቲ ስራሕ ዝጀመርኩሉ ከዓ ናተይ ንጥፈት ርእያ ማለት እዩ። እቲ ሓላፊት ናይ ሜዲሲን ከዓ ሜዲካመንት ማለት ፈርታይለን፣ በቲ ኣነ ዝገበርክዎ ኮርስ ሜዲካመንት ፈርታይለን ክገብር ኣይግብኣንን እዩ። ግን ኣሎ ኮርስ ከዓ ኤክስትራ ትውስኾ ማለት እዩ ናይ ሜዲካመንት። ሽዑ ናይ ሜዲካመንት ከዓ ወሲኸላ ማለት እዩ ኣብቲ ሽፒቴክስ ስራሕ ምስ ጀመርኩ። ሶ ሜዲካመንት እንተወሲኽካላ ስቪሽን ፍሌገ ሄልፈሪን ኤንድ ኣሲስቴንቲን ዘሎ ዲፈረንስ እውን ንሱ እዩ ማለት እዩ። እቲ ሄልፈሪን ሜዲካመንት ፈርታይለን ክትገብር ኣይትኽእልን እያ። ሜዲካመንት ፈርታይለን ክትገብር እምበር እወ ክትዕድል ኣይትኽእልን እያ። ነዚኣ ስለ ዝገበርክዋ ከዓ ካብቲኣ ሄልፈሪን ኤኒወይ ኣሲስቴንቲን ኮይና ማለት እዩ። ፈርሚትለሪን ዘብለኒ ዘሎ ከዓ ፈርሚትለሪን ዝበሃል ከም ንኣብነት ኢበርሴትሰሪን ምኾንኩ ነይረ ወይ ዶልሜቸሪን ምኾንኩ ነይረ ማለት እዩ። ግን ተርጓሚት ማለት። ተርጓሚት ማለት ገና ተርጓሚት ምኾንኩ ነይረ። በቲ ኣነ ዝወሰድክዎ ናይ ክልተ ኣውስቢልዱንግ እዩ ማለት እዩ። ናይ ምትርጓም እየ ተማሂረ ኣነ እምበር ናይ ፈርሚትለሪን ኣይተምሃርኩን። ምክንያቱ ፈርሚትለሪን ዝዓበየ ደረጃ ዝሓዘ ሞያ እዩ፣ ቀሊል ሞያ ኣይኮነን። እዚ ግን ኣነ ኣይገበርክዎን። ናይ ምትርጓም ጥራይ ክልተ ሞዱል ገይረ ማለት እዩ። ግን ኣብቲ ቤት ትምህርቲ ምስቲ ኣተዓባብያ ቆልዑ ኣነ ዝተምሃርክዎን እንደገና ከዓ ኣነ ኣደ ሓሙሽተ ቆልዑ እየ ማለት እዩ። እቲ ኣብ ገዛይ ኤርፋሩንግ ወይ ከዓ እቲ ልምዲ ተመክሮ ካብቲ ገዛይ ዘሎ ወሲደ ኣብ ዝተፈላለየ ቤት ትምህርትታት ማለት እዩ። እቲኦም መምህራን ክዛረቡ እንከለዉ ኖ ኖ እዚ ደኣ ከምዚ እዩ። ከም ንኣብነት ኣብ ሃገርና ባይሽፒል፣ ኣብነት ሲ ኣብ ናይ ሰዓት መራ የፀግመናን እዩ ንዓና ማለት እዩ። ማለት የፀግመና እዩ ናይ ሰዓት ናይ ዓዲ ኣቆፃፅራ። ኣብ ዓድና ካልእ እዩ እቲ ኣቆፃፅራ ማለት እዩ፣ ኣብዚ ከዓ ካልእ እዩ። ሕጂ ከም ንኣብነት ዝብለካ ነዚስ የረድኦም። ንሕና ስኒ እቲኦም ቆልዑስ የሸግሮም እዩ፣ ናይ ሰዓት የሸግሮም፣ ወይ ከዓ ኣንቢብካ ናይ ምትሓስ ክስታይ የሸግሮም። እዚ ከምዚ ስለ ዝኾነ ኣብ ዓድና ስኒ ኣብዚ ከዓ ከምዚ ስለ ዝኾነ ነቲኦም ቆልዑ ብከምዚ እዩ ደሸግሮም ገለ ኢለስ ይሕብሮም ማለት እዩ። ከምዚ ብልቢ ናይ ኣደ ናይ ተርጓሚ ዘይኮነ ስኒ ናይ ኣደ ይተሓጋገስ ማለት እዩ። ነቲኦም ወለዲ እውን ብወለዲ እውን ከምዚ እንተ ኢሎም ኖኖ ይብል ማለት እዩ። ሕጂ እቲ ኣፈርሚትለሪን ክትገብሮ ትኽእል ወይ ከዓ እቲ ኣፈርሚትለሪን ዘብላ እውን ኣብ መንጎኦም ኮይና ስኒ ኣማኻሪት ዓይነት ስለ ዝኾነት ፈርሚትለሪን ኢሎም ኣቢሎምን ማለት እዩ። ኣብቲኦም ቤት ትምህርትታት ኣነ ዝሰርሖም ማለት እዩ። ሕጂ ካብ ተርጓሚ ጥራይ ምዃን ከምዚ ኣማኻሪት እውን ኮይንክ ትሰርሒ ማለት እዩ። በቃ። ኦኬ። ልክዕ። ሰለስተ ዓይነት ሞያታት ወሲድኪ። ሕጂ እቲ ሞያ ምናልባት ምስ ነነድሕዱ ስለ ዝተኣሳሰር ድዩ ክትወስድዮ ተገዲድኪ፣ ወይስ ስራሕ ንኽትረኽቢ ዕድልኪ ንኽተስፍሒ፣ ወይስ ዘተባባዕኪ ረኺብኪ? ስለምንታይ ኢኺ ሰለስተ ሞያታት ክትወስዲ ተደፋፊእኪ? ምስቲ ዘለኪ ሸኸም ማለተይ በዓልቲ ሓዳር ኢኺ፣ ቆልዑት ኣለውኺ፣ ብገዛ ክትኣልዮ ዘለኪ ስራሕ ኣለኪ፣ ምስ ደቅኺ ዝተኣሳሰር። ሕጂ እቲ ጽዕነት ንኸይበዝሓኪ ሲ ስለምንታይ ኢኺ ደሊኽዮ ንማለት? ክገርመካ ሸኸም ናተይ እሞ ናይ በይኑ እዩ ኸዓ። ሸኸም ናተይ ክኸብድ መዓት እዩ። መራ ከቢድ ዝኾነ ሸኸም እዩ ተሸኪመ ዝኸይድ ማለት እዩ። እንታይ ክብል ይደሊ? ዝኾነ ማለት ሲ ድመፁኻ ነገራት ወይ ከዓ ሽግራት ካብኦም ክትሃድም ዘይኮነስ ጠጠው ኢልካ ምስቲኦም ሽግራት ሓደ ሽግር ክመፀካ እንከሎ ናባኻ እዩ ድመፅእ። ሶ ከምቲ ዘለዎ ብኸመይሲ ነዚ ሽግር ክሓልፈለኒ ኢልካ ጠጠው ኢልካ ምስቲ ሽግር ክትቃለስ ኣለካ። ድሕሪኡ ግን ስለምንታይ ኣብቲ ሕቶኻ ክምለስ ማለት እዩ፣ ስለምንታይ ሰለስተ ሞያ ክወስድ ዘኽኣለኒ ምኽንያት በቃ ነናቲ ምኽንያት ኣለዎ። እወ፣ ፈለማ ኣነ ብዘይ ቃል ዓለም ናይ ትምህርቲ መራ ክስታይ ነይርኒ፣ ድልየት ነይርኒ። ንእሽተይ እንከለኹ ወላ ማለት መርዓ ስኒ ዳርጋ ክንደይ ሰሙን ተሪፍዎ እንከሎስ የጸንዕ ማለት እዩ። ንምዋዕ መን ድያ ክትምርዖ? ደመቐስ ብጀካ ዘቢብ ስኒ ዓባይ ጓልሲ ኣላቶ ድዩ? ገለ ይብሉ ነይሮም ማለት እዩ። ናይ ትምህርቲ ክስታይ ስለ ዝነበረኒ፣ ማራ በቃ ድልየት ስለ ዝነበረኒ፣ እንታይ ይብል ነይረ ኣነ? ዋይ ተማሂረ ስኒ ዓባይ ምስ ኾንኩ ዶክተር ክኸውን እየ ገለ ይብል ነይረ፣ ንእሽተይ እንከለኹ ማለት እዩ። ሶ እቲ ናይ ዶክትርና ኣብ ርእሰይ ክስታይ ገይርኒ ማለት እዩ። ሕጂ ንስራሕ ንክረክብ ጥራይ ዘይኮነ እቲ ድልየት እውን ስለ ዝነበረ ናይቲ ኣብ ናይ ሜዲሲኒሽን በራይኽ ሽዑ እውን እቲ ዕድል ናቱ ስለ ዝነበረ ንዕኡ ወሲደ ማለት እዩ። ድሕሪኡ ግን እቲ ስራሕ ኣይጸላእክዎን። ጃስት ሕጂ እውን ንሱ እዩ እቲ ዝዓበየ ሞያ ናተይ ብኡ ዝነብረሉ ማለት እዩ። ግን ኖ፣ ኖ፣ ኣብ ናይ ሜዲሲን፣ እዋ፣ ኣብቲ ናይ ፍሌግ ማለት እዩ፣ ኣብቲ ናይ ሽፒቴክስ ማለት እዩ። ግን ድሕሪኡ ከዓ እቲ ናይ ኣተዓባብያ ቆልዑ ስኒ ግድነት። ኣነ ንኣተዓባብያ ቆልዑ ብዘይ ቃል ዓለም እቲአን ምሳይ ዝነበራ ብኡ በቲ ሞያ ስኒ ንኽነብሩ እዮም ዝመሃሩ ዝነበሩ። ቆልዓ ዘይብሎም ግን ነቲ ሞያስ በቃ ሞይኦም ማለት ሞይኦም ክኸውን እዮም ዝመሃሩ ዝነበሩ ማለት እዩ። ኣነ ንበይነይ ግን ዕላማ ናተይ እቲ ኣተዓባብያ ቆልዓ ስኒ ከመይ ይመስል ኣብዚ ዓዲ፣ ከመይ ከ ክኸውን ኣለዎ፣ እንታይ ከ ዲፈረንስ ኣለዎ፣ ኩሉ ግዜ ስኒ ጽቡቕ ድየ ዝገብር ዘለኹ፣ ሕማቕ ድየ ዝገብር ዘለኹ፣ ከምዚ ላንግ ላንጋ ካብ ምዃንሲ እቲ ንስኻ ትገብሮ ዘለኻ ስነ ፍልጠታዊ ክኸውን። እቦይ፣ በቃ ሕጂ እቲ ኢንተረስት ኣብ ቆልዑ ዘለኒ ፍሉይ እዩ ናይ ብሓቂ። ኣብቲ ኣተዓባብያ ሕጂ ብኸምኡ በቃ ክፈልጥ ኣለኒ። ንደቀይ ስኒ በቲ ጥዕናዊ ዝኾነ ኣተዓባብያ ክዕብዮም ኣለኒ። በቃ ናጽነት፣ ደቀይስ ናጽነት ክህልዎም ኣለዎም ዝብል እምነት ስለ ዝነበረኒ እቲ ኣተዓባብያ ናይ ቆልዑ ብኸምዚ በቃ ብሓጎስን ብሞራልን እሞ ኸዓ ክገርመካ ብዙሕ ግዜ ኣይነበረንን። መራ ይሽገር ነይረ ኣብቲ ግዜ እቲ ማለት እዩ። ናይ 2 ዓመት ኸዓ ንውሕ ዝበለ እዩ፣ ግን መዓልታዊ ይኾነን ማለት እዩ። ግን በቃ ናይ ግድን ክገብሮ ኣለኒ ዝብል እምነት ስለ ዝነበረ ብዘይ ቃል ዓለም ንግሆ ክኸይድ እንከለኹ መራ ተሓጒሰ ይወፅእ፣ ክመፅእ እንከለኹ እሞ እንታይ እሞ ክብለካ እየ። ብ97.5 ሜጋሄርዝ ብFM ባንድ ካብ ከተማ ዙሪክ ስዊዘርላንድ ዝፍኖ መደብ ሬድዮ ብርሃን ኢኹም ትከታተሉ ዘለኹም ዝኸበርኩም ሰማዕትና። ኣባልና ዓብዱ መሓመድ ዓንዱ ምስ ዘቢባ ደመቀ ዝገበሮ ዕላል መቸም ትሰምዕዎ ኣለኹም። ኣዝዩ መሳጢ ጥራይ ዘይኮነ ንብዙሓት ንኹላትና ክጠቅም ዝኽእል፣ ክምህር ዝኽእል፣ ተመክሮ ከቕስም ዝኽእል ሓያል ዕላል ኢና ንሰምዕ ዘለና። ስለዚ ደጊምና ንዘቢባ ስለቲ ሓያል ዝኾነ ተመክሮኣ ምክፋላ እናመስገና ዕላልና ክቕጽል እዩ ድሕርዛ ትስዕብ ደርፊ። ዓለም ብገፊሑ ጸቢቡኒ፣ እንታይ የበዲለ ንገርኒ፣ ይቕሬታ ክኽሕስ ስምዕኒ፣ ንበይነይ ኮይነ እንደ ጸጊሙኒ። ዓለም ብገፊሑ ጸቢቡኒ፣ እንታይ የበዲለ ንገርኒ፣ ይቕሬታ ክኽሕስ ስምዕኒ፣ ንበይነይ እንዲ ኮይነ ጸሚዩኒ። ፍቕሪ ካብ ሓዘን ዘይሓልፍ፣ ክሞት ይምችም ዘይተርፍ፣ እኒኹ ኣሕናበልኩ ደርፍ፣ ክሳብ ዝሞት ትንፋሰይ ትሓልፍ። ዓለም ከንቱ እያ ብዓንተቡ፣ ፈጺማ ዘይብላ ላዝሎ፣ ልብኽስ ኣበየ ዝረኽቦ፣ እጎይ ኣለኹ ኸርክቦ። ከይፈለጥኩ ካብ ዓይነይ ተፈልያ፣ ኣብ ኩሉ ደልየ ወሲነያ፣ መን እዩ ዝነግረኒ በዓል ሞያ፣ ዓይኑ ብራህ ፍቕረይ ዝርናያ። ከይፈለጥኩ ካብ ዓይነይ ተፈልያ፣ ኣብ ኩሉ ደልየ ወሲነያ፣ መን እዩ ዝነግረኒ በዓል ሞያ፣ ዓይኑ ብራህ ፍቕረይ ዝረኣያ። ካብ ኩሉ ገለ እውን ሲነያ፣ መን ዝነግረኒ በዓል ሞያ፣ ዓይኑ ብላ ፍቕረይ ዝናያ። ከይበላት ካብ ዓይነይ ተፈልያ፣ ኣብ ኩሉ ገለ እውን ሲነያ፣ መን እዩ ዝነግረኒ በዓል ሞያ፣ ዓይኑ ብላ ፍቕረይ ዝርኣያ። ከም ኮኾብ ኣብ ሰማይ ተሰቒላ፣ ተብርህ ደሚቓ ብጮራ፣ ልበይ ደም ሰሪቡ ብፍቕራ፣ እኔኹ ግዜ ጽበየላ። ፍቕርን ካብ ሓዘን ዘይሓልፍ፣ ክሞት መቸም ሞት ዘይተርፍ፣ እኔኹ ኣሕናበልኩ ደርፍ፣ ክሳብ ዝሞት ትንፋሰይ ትሓልፍ። ኦይ፣ ከይፈለጥኩ ካብ ዓይነይ ተፈልያ፣ ኣብ ኩሉ ገለ እውን ሲነያ፣ መን እዩ ዝነግረኒ በዓል ሞያ፣ ዓይኑ ብላ ፍቕረይ ዝናያ። ኣነ ከይፈለጥኩ ዝተፈልያ፣ ኣብ ኩሉ ገለ እውን ሲነያ፣ መን እዩ ዝነግረኒ በዓል ሞያ፣ ዓይኑ ብላ ፍቕረይ ዝናያ፣ ዓይኑ ብላ ፍቕረይ ዝናያ። ሕራይ ወይዘሮ ዘቢብ፣ ደጊምና ብሽም ሰማዕቲ ነመስግን። ሕጂ ኣብቲ ብደረጃ ሞያ ዝተምሃርክዮ ን2 ዓመት እውን ዝኸደ ሓፂር ኣይኮነን ወይ ቀሊል ኣይኮነን። ኣተኣላለያ ወይ ኣተዓባብያ ህፃናት ተማሂርኪ። ምስቲ ብልማድ ንኸዶ፣ ባህልና እውን ኢልና ንኣምነሉ ኣተዓባብያ ናይ ህፃናት ክተነፃፅርዮ እንከለኺ ወይ ክተወዳድርዮ እንከለኺ ከመይ ረኺብክዮ እቲ ስነ ፈልጠታዊ ጉዕዞ ናይ ኣተኣላለያ ህፃናት? ብዙሕ ዲፈረንስ ኣለዎ ማለት እዩ። ብዘይ ፍልጠት ንገብሮምን ብልምዲ ንገብሮምን ነንኣሽቱ ዝመስሉ ነገራት ኣብ ህይወት ደቅና ወይ ከዓ ኣብቲ መጻኢ ህይወት ደቅና ግን በቃ ንብዙሕ ግዜ ወይ ከዓ ንነዊሕ ግዜ ቃልሲ ዝሓቶም፣ ብዙሕ በሰላታት ዝገድፎም ኣተዓባብያ ኣለና ማለት እዩ። በቲ እወታውን ኣሉታውን ክንሪኦ ንኽእል እቲ ኣተዓባብያ ናይ ቆልዑ ማለት እዩ። ኣሎ ጽቡቕ ነገር፣ ብዙሕ ጽቡቓት ነገራት ኣለውና ማለት እዩ። ሕጂ ኩሉ ሕማቕ ማለት ኣይኮንኩን ዝብል ዘለኹ ማለት እዩ። ኣብቲ ኣተዓባብያና ወይ ከዓ ኣብቲ ልምድታትና ማለት እዩ። ግን ኣብዚ ሕጂ ኣነ እውን ዘይፈልጦ ዝነበርኩ ኣብዚ ትምህርቲ ምስ ኸድኩ ግን ብዙሕ ዝፈለጥክዎ ነገራት እንተ ደኣ ኮይኑ ግን ኣተዓባብያ ኣብ ኣርባዕተ ይምቀል ማለት እዩ። ንሕና ግን ካብቲአን ኣርባዕተ ሰለስተ ዳርጋ ኮምፕሊት ኣብታ ኣተዓባብያ ናትና ዘየለ ኣተዓባብያ ዓይነት እዩ ማለት እዩ። ንሱ ከዓ እቲ ወላዲ ስኒ ነቲ ውሉድ ክእዝዞ እምበር እቲ ውሉድ ንወላዲ ክእዝዞ ኔቨር ኤቨር ዘይንቅበሎ ኣተዓባብያ እዩ ማለት እዩ። ካብቲኦም ብዙሓት ማለት ዓይነት ኣተዓባብያ፣ ሓንቲ autoritäre Erziehungsstil ይብልዋ ማለት እዩ። Antiautoritäre Erziehungsstil፣ demokratischen Erziehungsstil ወይ ከዓ verwöhnende Erziehungsstil ይበሃሉ ማለት እዩ። እቲኦም ኣብ ኣርባዕተ ዓይነት ኣተዓባብያ። እቲኣ ናትና ግን እቲኣ autoritäre Erziehungsstil ጥራይ ኢና ንፈልጥ ማለት እዩ። ኣዛዚ ጥራይ ምዃን፣ በቃ ኣነ ዝበልክዎ ይኹን እምበር እቲ ውላድ ዝበሎ ስኒ ኣብ ዝተሓተ መቐመጢ ቦታ ኢኻ ተቐምጦ ማለት እዩ። ድልየታቱ ዋጋ ኣይወሃቦምን እዩ። ዋጋ ኣይወሃቦን እዩ። ወላ ጽን ኢልካ እውን እዚ ውላደይሲ ስለምንታይ ከምዚ ይብል ኣሎ፣ ስለምንታይ ከምዚ ይደሊ ኣሎ ኢልካ ኣይተብለን ኢኻ ማለት እዩ። ደይ ቆልዓይ እንታይ ገለ ኢልካ ከምዚ ዕሸሽ ኢልካ ትሓልፎ ማለት እዩ። ዕሸሽ ኢልካ ክሕለፍ ዘይግብኦም ነገራት ከዓ ልክዕ ከምቲ ንሕና ሸለል ኣዚዝና ንሓልፎ፣ ድሓር ከዓ በቃ ኣጉልሕ ኣቢሎም የርእዩና ደቅና ማለት እዩ። ኣግረሲቭ፣ ኣብ ነብሶም ተኣማምነት ዘይብሎም፣ ምስ ሰባት ክሕወሱ እንከለዉ ከምዚ ንጽርና ዝስምዖም ቆልዑ፣ ኣብ ዝኾነ ነገር ስኒ ማሕበራዊ ህይወቶም ሲ ብኔጋቲቭ እንተዘይኮይኑ ብፖዘቲቭ ዘይርእይዎ ኮኑ ይሽገሩ። በቃ ኣብ ህይወቶም ሲ መራ ይሽገሩ። ሕጂ ንሕና ሲ እቲ ቆልዓ ዝተጋገየ ኮይኑ ይስምዓና። ናይቲ ቆልዓ ጸገም ኮይኑ ይስምዓና። ናትና ኣይንርእዮን ኢና። ንሕና ኸ ኣይንብልን ኢና ማለት እዩ። ኣተዓባብያ ናተይ ኸ እንታይ ይመስል? ኣነ ንውላደይ ስኒ ጸርጸር ከይበልኩ ከምቲ ዝድለ ዶ የዕብዮ ክንብል ግን እቲ ትምህርቲ ወይ እቲ ሓበሬታ ስለ ዘይብልና እቲ ንሕና ንገብሮ ኩሉ ንሱ እዩ እቲ ቅኑዕ ኢልና ስለ ንኣምን ማለት እዩ። እቲ ጸገም ነቲ ቆልዓ ጥራይ ነሰክሞ። ደቅና ንባዕሎም ንኣብነት ልዕሊ ሓደ ቆልዓ እንተሊካ እቲ ቀዳማይ ቆልዓ፣ ካልኣይ ቆልዓ ወይ በኹሪ ወይ ሕሳስ ልደ ወይ እቶም ኣብ ማእከል ዘለዉ፣ ባህርያቶም፣ ጠባያቶም ይፈላለ ድዩ ወይስ ተመሳሳሊ ባህሪ? ኣብ ሓደ ገዛ እንተልዮም እቲ ሓደ ዓይነት ባህሪ ሒዞም ከምኡ እውን ብዙሕ ስለ ዘየጋጥም ማለት እየ። ንኣብነት ኣብ መንጎኦም ሓደ ውዑይ ይርከብ፣ በቃ ዘረባ ዘይሰምዕ ዓይነት፣ ገሊኦም ህዱኣት ይኾኑ፣ ዘረባ ሰብ ዝሰምዑ፣ ንሶም እውን ተቐባልነት ዘለዎም፣ ገሊኦም ከዓ ሕንቁቓት፣ ከምዚ ሕጂ ክጠቕስዮ ጸናሕኪ ከዓ ኣመና ሓንቂቖም ናተይ ጥራይ ኣነ ዝደለኽዎ ይወሃበኒ፣ ናተይ ጥራይ ይሰማዕ ዝብሉ ኣለዉ። ከመይ እዩ እዚ ባህሪ እዚ? ኣተዓባብያ እንታይ ይብልዎ? ገሽቪስተር እንዳ ይብልዎ ማለት እዩ። ናይ ኣሕዋት ደረጃ ማለት እዩ፣ ይፈላለ እዩ። ናይ ኣሕዋት፣ እቲ ባኹሪ ኩሉ ግዜ ባኹሪ ነቲኦም ማለት ዓበይቲ ጥራይ እንዳረኣየ ስለዚ ዝዓቢ ወይ ከዓ ዝዓበየ ማለት እዩ። ኣትሊስት ወላ 2 ዓመት ይኹን እቲ ዓቢ ኩሉ ግዜ ናይ ብሓቂ ከምዚ ክትእዝዞ ገለ ንዓቢ ከቢድ እዩ። ስለምንታይ? ዓቢ በቃ ነፍሰ ምትእምማን ዘለዎ ኮይኑ እዩ ነቲኦም ዓበይቲ ጥራይ ስለ ዝርእስኒ ነፍሰ ምትእምማን ኣለዎ ማለት እዩ። እቲ ዓቢ ነቨር ኤቨር መሸገሪ ይኾነን። እቲ ካልኣይ ወይ ከዓ ሕጂ ሰለስተ ጥራይ ቆልዑ ዘለዎ ማለት እዩ። እቲ ማእከላይ ወይ ከዓ እቲ ማእከለይቲ ግን ኩሉ ግዜ መሸገሪት ወይ ከዓ መሸገሪ እዩ ማለት እዩ። ኣብዚ ቋንቋ ናይ ጀርመን ማለት እዩ እንታይ ይብልዎ? ሳንድዊች ክንዲ ይብልዎ ማለት እዩ። ናይ ማእከል ምስ ናይ ታሕተዎት ኣይኮነን፣ ማለት ምስ ዓበይቲ ኣሕዋት ይኮነን፣ ምስቲኦም ንኣሽቱ ኣሕዋት እውን ኣይኮነን፣ ኣብ ማእከል እዩ። ሕጂ እቲ ቆልዓ ናይ ብሓቂ ክትርድኦ ኣለካ፣ ከምቲ እዚስ ማእከላይ እዩ ኢልካ ናይ በይኑ ኣተሓሕዛ ክትሕዞ እንተደይክኢልካ ናይ ብሓቂ መሸገሪ እዩ። እዚ ማእከላይ ዝበሃል ቆልዓ ኩሉ ግዜ መሸገሪ እዩ። ንሱ ከዓ ከምኡ ኢሉ ስለ ዝውለድ ዘይኮነ ስኒ እቲ ኣብ ማእከል ምዃኑ ምስቲ ንእሽተይ ንእሽተይ ክኸውን ኣይኽእልን እዩ፣ ምስቲ ዓቢ ዓቢ ክኸውን ኣይኽእልን እዩ። ሶ ኣብ ማእከል እዩ። ሕጂ እንታይ ይስምዖ? ከምዚ ኣይንሳምሃይት፣ ከምዚ ንፅርና በቃ ዝስምዖ ቆልዓ እዩ እሞ፣ ሕጂ ነዚ እቲ ግሩንድ እዚ እዩ ማለት እዩ። ኣብ ውሽጡ ስኒ ዝኾነ ነገር ኣሎ። በቃ ዝርብሾ ከምዚ ዘይዓገበሉ ነገር ኣሎ ማለት እዩ። ንስ እንተኾነ ከዓ ምስ ንኣሽቱ ይኾነ ወይ ምስ ዓበይቲ ማለት እዩ። ሕጂ እቲ ቆልዓ፣ ብዙሕ ሪያክስዮን የርኢ ማለት እዩ። ከምዚ ኣግረሲቭ ይኸውን፣ ተዛሪብካዮ፣ ዘይሰምዕ፣ መብዛሕትኦም ከምኡ እዮም ናይ ማእከሎት ማለት እዩ። ከምዚ ኣነ ዝበልክዎ ጥራይ ይኹን፣ ዝብል፣ ከምዚ ዓው ዓው ዝብል ይኸውን ማለት እዩ። ሕጂ ንዓና ስለምንታይ ከምኡ ትብል ሕቶ ክንምልሳ ስለ ዘይንኽእል ወይ ከዓ ስለ ዘይንፈልጣ፣ እቲ ጸገም ሕጂ ንስኻ ናይ በይንኻ ኢኻ፣ ንስኻ መፍሉይ ኢኻ፣ ኣይትወለድ፣ እንታይ ገለ መለ እንብል መሊስ እቲ ቆልዓ ካብቲ ዘለዎ፣ ስምዒት፣ ኣብ እንታይ ይኸይድ? ከምዚ ከም ጠባይ ይኸውን ማለት እዩ። ከም ጠባይ በቃ ሕማቕ፣ ጠባይ ዘለዎ ገይሩ ንነብሱ ብኸምኡ የእምና ማለት እዩ። ስለምንታይ? ኣዲኡ ንስኻ ፍሉይ ኢኻ ትብላ ወይ ንስኺ ፍልይቲ ኢኺ ትብላ። ኣቦኡ እውን ልክዕ ንስኻ ገለ ኢኻ፣ ንስኻ ፍሉይ ኢኻ፣ ንስኻ ስዲ ኢኻ። ሕጂ እቲ ቆልዓ ንዓና ኣይርድኣናን እዩ። እቲ ቆልዓ ግን ኣብ ርእሱን ኣብ ልቡን ኣብ ከምቱን ንስኻ ኖርማል ኣይኮንካ፣ ንስኻ ስዲ ኢኻ ዝብሉ ቃላት፣ ሽፓይኸርን ይገብሮም፣ ይስንዶም። ሽዑ በቃ ኣነስ ከምዚ እየ ይብል እሞ ነብሱ በቃ፣ ነብሰ ጽልኣት ይገብር። ነብሰ ጽልኣት ይገብር፣ ነብሰ ምትሓት ይገብር። ክእለት እንከለዎ ክእለቱ ክትርእዮ ኣይትኽእልን ኢኻ። ንሱ እውን ንበዓሉ ነብሲ ዘይፈልጥ ሰብ፣ ይኸውን ማለት እዩ። እዚ ሕጂ፣ ኣብ ቆልዕነት ጥራይ ዘይኮነ ወላ ኣብ፣ ምስ ዓበየ ኣብ ሓዳሪ ይኹን ኣብ፣ ሶሻል ከም ንኣብነት ኣብ ስርሑ ይኹን ኣብ ዝኾነ ዝኸደሉ ስኒ ምስኡ ለጊቡ እዩ ዝኸይድ እቲ፣ ባህሩ ማለት እዩ። ባህሪ ይኸውን፣ ባህሪ ግን ኣይኮነን። ግን ባህሪ ይኸውን ድሕሪ ግዜ። ምኽንያቱ ኩሉ ግዜ ተደጋጋሚ ትሰምዖም፣ ነገራት፣ ንነብስኻ ስነ ከምኡ ከም ምዃንካ፣ እዩ ዘእምነካ ሓንጎልካ ማለት እዩ። ምስ ኣልግብ ኣቢልክ እቲ፣ ብሕንቃቐ ንዕብዮ ወይ እቲ ዝነኣሰ ወይ እውን ሓደ ኮይኑ እውን ሕንቂቕና ንዕብዮ ዓይነት ሰብ ወይ ውላድ ከ መጻኢኡ እንታይ እዩ ዝመስል? ብኸመይ ከ ክንኣልዮ ንኽእል? እዚ ኸዓ ካብቲ ማእከላይ ቆልዓ፣ ብዙሕ ኣይፍለን እዩ፣ ግን፣ ፍልይ ዝበለ እንታይ እዩ ናይዚ? በቃ ሕንቁቕ ስኒ፣ እቲኦም ዓበይቲ ኣሕዋቱ ስለ ዘለዎ ወላ ንሱ ተጋጊ እንከሎ እዚ ተጋጊዩ ኣይንብልን ኢና ማለት እዩ። ስለምንታይ? ንሱ ንእሽተዩ በሃልቲ ኢና። ሕጂ እቲ ቆልዓ እውን ኣነ ንእሽተየ ዝብል ኣብ ሓንጎሉ፣ ስለ ዝቀርጽ ማለት እዩ። ንሱ ዝጋገ ኮይኑ ኣይስምዖን እዩ። ኣነ ንእሽተየ፣ ዝብል ጥራይ፣ እምነት እዩ ዝሕዝ ማለት እዩ ኣብ ሓንጎሉ። ሶ እቲ ዓቢ ጥራይ እዩ ጌገኛ ዝኸውን። ንስኻ ኢኻ ተጋጊኻ፣ ንሱ ደይ ንእሽተዩ፣ ንሳ ደይ ንእሽተያ እንዳበልና ነዕብዮ እሞ እቲ ቆልዓ ግሬንሰ ሎስ ኮይኑ ይዓቢ። ግሬንሰ ዘይብሉ፣ ከምዚ ዶብ ዘይብሉ ኮይኑ ይዓቢ ማለት እዩ። እዚ ኸዓ እቲ ዳንጀር ዝኾነ ኣተዓባብያ እዩ። እዚ ቆልዓ እዚ ኣብ እንታይን ኣበይን ከመይን ዝበሃሉ፣ ሕቶታት እዚ ቆልዓ እዚ ስለ ዘይዓበየሎም ኣብ ኩሉ ጉዕዞ ህይወቱ ብዙሕ፣ ከሸግርዎ ይረኣዩ ማለት እዩ። ኣብ ትምህርቲ እንተኣትዮም ማለት እዩ። እሞ ኸዓ ብኸምዚ ዝዓበየ ቆልዓ ናይ ብሓቂ እዩ ዝሽገር። ምስቲኦም ቆልዑ፣ ወይ ከዓ መምህር ዝበለቶ ንክገብር ናይ ብሓቂ እዩ ዝሽገር። ምኽንያቱ እቲ ግሬንስ ኣብ ገዛ እቲ ዶብ ኣይተምሃረን። ኣነ ዝበልክዎ ጥራይ ክኸውን ኣለዎ ይብል። ድሓር ከዓ ከምዚ፣ ሓላፊ ይፃወት። ኣነ ስኒ በቃ ኣነ ዝበልክዎ ክኸውን ኣለዎ። ኣብ መምህር ይኹን ኣብ ስድርኡ፣ ማለት ኣብ ስድርኡ ይኹን ኣብ ኣብ መፃወቲ ቦታታት? ኣብ ብዝኾነ በቃ፣ ከምዚ ኣነ ዝበልክዎ ጥራይ ይኹን ዝብል ቆልዓ ኮይኑ ይዓቢ እሞ፣ እዚ እውን ሓደ ዳንጀር ዝኾነ ኣተዓባብያ እዩ ማለት እዩ። እሞ እቲ ኣተኣላልያ ደኣ እንታይ ክመስል ኣለዎ? ማለት፣ ዶብ እንተዘይገበርካሉ ወይ ክትሕዞ መንገዲ ክተትሕዞ እንተዘይፈቲንካ በቲ ሓደ ወገን ድላዩ ናጽነቱ ክንህቦ ኣለና ዝብል ስምዒት ይመጽእ። በቲ ካልእ ወገን ከዓ ዶብ ዘይብሉ ኮይኑ እንተዓብዩ፣ ጽባሕ ንግሆ እውን ኣነ ናተይ ይሰማዕ፣ ኣነ ድላየ ይፈጸመለይ፣ ኣነ ይጋገየኒ እየ ዝብል ኣተሓሳስባ ሒዙ ይዓቢ እሞ ምስ ዓበየ ሽግር ዝፈጥረሉ ስምዒታት ይህልዎ። ስለዚ እቲ ኣተዓባብያ እንታይ ክኸውን ኣለዎ? ወላዲ ኣብዚ እንታይ እዩ ሓላፍነቱ? እንታይ ክገብር ዘለዎ? ወላዲ ኣብዚ እንታይ ክገብር ኣለዎ? እንተተኻኢሉ፣ ቅድሚ ምውላዱ ማለት እዩ፣ ብሕጂ ሓዳር ክገብሩ ዝደልዩ ወይ ከዓ እቲኦም ብድሕሬና ዘለዉ ኣሕዋትና ኣነ እንታይ ክመኽሮም ይደሊ? ድሕሪ ምውላዶም ስኒ ውላድ ዝበሃል ወሊድካስ እንታይ ክትገብሮ ኣለካ? እንታይ ከይመስል ኣተዓባብያ ናይ ቆልዓ ዝብሉ ሕቶታት ነዚ ሲ እንተተማሂሮሞ ወይ ከዓ ኣትሊስት ካብቲኦም ሞያ ዘለዎም ወይ ከዓ ቆልዑ ዘዕበዩ ስድራታት ኣተዓባብያ ቆልዑስ ብኸመይ ሲ ትርእይዎ ኢሎም፣ ቁሩብ በቃ ኣንፈት ኣተዓባብያ ናይ ቆልዓ እንተዝሕዙ ይብል ኣነ ማለት እዩ። ግን ኣብዚኣ ዝበልካኒ ሕቶ ንኽምለስ ማለት እዩ፣ ከምዚ ዝዓበየ ቆልዓ በዚ ናጽነት ክህቦ እንተ ኢልካ፣ በዚ ከዓ እቲ ናጽነት ሲ ከምዚ እንተኾይነ፣ ያ፣ ክተመዛዝን ኣለካ። ክተመዛዝን ኣለካ። ሕጂ እቲ ኣንቲ ኣውቶሪቴረ ትብል ኣተዓባብያ ማለት እዩ፣ ንስኻን ውላድካን ወይ ከዓ ዲሞክራቲሽን እንተበልና እውን ጽቡቕ። እቲ ዲሞክራቲሽን ኤርሲዩንግሽቲል ትበሃል፣ ንስኻን ውላድካን ሓደ ኢኻ፣ ኣብ ሓደ ለበል ኢኻ ማለት እዩ። ንስኻ ወላዲ ኮንካ፣ ፍሉይ ኣይኮንካን፣ እቲ ውላድ ከዓ ፍሉይ ክስታይ ክትህቦ ኣይግባእካን እዩ። ዘይግብኦ ደረጃ ወይ ከዓ ዘይግብኦ ዋጋስ ክትህቦ የብልካን ማለት እዩ። ኣብዚ እንታይ ይብሉ? ኣብዚ ናይ ጀርመን ዘረባ ማለት እዩ፣ Kinder sind nicht unsere Kinder, sondern die sind unsere Gast. Nach ihrem Weg Begleitung suchen. ማለት፣ ደቅና ስኒ ደቅና ኣይኮኑን፣ ኣጋይሽና እዮም፣ ኣጋይሽ እዮም። ግን ኣጋይሽ ኣብ ጉዕዞ ህይወቶም ሓገዝ ዝደልዩ ወይ ከዓ ሓገዝ ዝሓቱ፣ ብከምዚ እዚኣ ተኣኽለና እያ፣ ነዚኣ ኣብ ርእስና እንተ ሒዝና፣ እዚኦም ስኒ ደቀይ ኣይኮኑን፣ ግን ንህይወቶም፣ ንድመጽእ ዘሎ ህይወቶም ስኒ ሓገዝ ይደልዩ ካባይ። ሕጂ ብኸመይ ክሕግዞም ኣለኒ ትብል ሕቶ ነዚኣ ኣብ ርእስና ጌርና ነመዛዝን ማለት እዩ። ናጽነት ክወሃብ ኣለዎ፣ ኦፍ ኮርስ፣ ግን ዝግብኦ ሓበሬታ ክረኽቡ ኣለዎም። በቃ። ክመሃሩ ኣለዎም። ክትቐጽዐን ከለኻ፣ ከም ንኣብነት ኣብዚኣ ሕጂ ኣነ ኣብቲኣ ናይ ፈርቮንትን ክዛረብ ማለት እዩ፣ ንሓደ ቆልዓ ስኒ ክትቀጽዐን እንከለኻ ብመኽሰብካ ክትቀጽዐ የብልካን። ብመኽሰብካ ክብል እንከለኹ፣ ብመኽሰቡ ደኣ ክትቀጽዐ ኣለካ እምበር፣ ብመኽሰብካ ክትቀጽዐ የብልካን። እዚኣ እስከ ኣነጽር። ንኣብነት፣ ንውላድካ ስኒ፣ ነዚ ኣነ ዝበልኩኻ ስለ ዘይገበርካ ኢልካ ክትቀጽዖ የብልካን። ንመኽሰቡ ግን ከም ንኣብነት፣ ንቤት ትምህርቲ ይሓምቕ እንተሎ፣ እዚ ጽባሕ ንግሆ ንዕዑ እዩ። ክትነግሮ ዘለካ ከዓ ንውላድካ፣ ንስኻ ትመሃሮ ዘለኻ፣ Ich meine es gut። ኣሶ፣ ኣነ ንዓኻ ንጽቡቕካ እየ እምበር፣ ንዓይ ኣነ ህይወተይ ኣለኒ፣ ህይወተይ ይገብር ኣለኹ። እንተ ተማሂርካ፣ እንተ ደይተማሂርካ፣ እንተ ዓዊልካ፣ እንተ ጠፊእካ፣ ንዓኻ እዩ። ንዓይ ሓንቲ ክትፈልጣ ዘለካ ግን፣ ክሳዕ እቲ ኣብ ምሳይ ዘለኻ ግዜ፣ ኣነ ወላዲኻ እየ፣ ንስኻ ውላደይ ኢኻ። ኣነ ኸዓ ንጽቡቕካ ኢለ እየ ተማሃር ዝብለካ ዘለኹ። ንጽቡቕካ፣ መጻኢኻ ጽቡቕ ንክኸውን፣ ጽቡቕ መጻኢ ንክህልወካ፣ ጽቡቕ ኣውስቢልዱንግ ንክትገብር እየ። ተማሃር፣ ጸዓር፣ ኣይትሕመቕ ዝብለካ ዘለኹ። ንዓኻ እዩ ግን ክትፈልጦ ዘለካ። ንዓይ ዋላ ካብ ሎም ኣትሒዝካ ኣብቲ ኣስትራሰ እንተ ኣቲኻ ኣነ እቲ ዝግባኣኒ እየ ክገብር ዝኽእል እምበር ካብኡ ሓሊፈ ናትካ ሓላፍነት እዩ ኢልካ ሓላፍነት ክተስክሞ፣ እወ። እወ፣ እዚ ግን ምናልባት እዚ ኣበሃህላ እዚ ነቶም ብዕድመ ዕብይ ዝበሉ ንኣብነት 10 ልዕሊኡ ክርድኡኻ ንዝኽእሉ ነዞም ኣብ መንጎ 5ን 10ን ወይ 11ን ዘለዉ እዚ ኣበሃህላ እዚ ክርድኦም ይኽእል ድዩ? ከመይ ጌርና ኢና ክንኣልዮም? እዚ ክርድኦም ይኽእል እዩ። ብሜላ ግን ከም ንኣብነት፣ ምስ ሓደ ወዲ 3 ዓመት ወይ ከዓ ጓል 3 ዓመት፣ እንታይ ዓይነት መፃወቲ ስኒ ይግባኣ ኣሎ። ኩሉ ፅሑፍ ኣለዎ። ካብ ኩሉ ኣምላኽ መስገን ኣብዚ ዓዲ ዘለናዮ ማለት እዩ፣ ፅሑፍ ኣለዎ። ከም ንኣብነት ሓደ ቆልዓ ዘይሰምዕ፣ ኮፍ ክብል ዘይክእል፣ ከምዚ በቃ ኮንሰንትሬሽን ዝወሓዶ ዘይብሉ ቆልዓ እንተኮይኑ፣ ስኒ ተሓትት። ከመይ ገይረ ስኒ ነቲ ብቋንቋ ኢልካዮ ዘይኮነ ብኸመይ ኣብ ከመይ ዕድመ ብኸመይ ከረድእ ኣለኒ፣ ኣብ ከመይ ዕድመ ከዓ ብኸመይ ከረድእ ኣለኒ፣ ኣብ ከመይ ዕድመ ከዓ ብኸመይ ከረድእ ኣለኒ ኢልካ ፈለማ ንስኻ ኢኻ ነዚ ክተብሎ ትኽእል ማለት እዩ። እቲ ቆልዓ ይኮነ ክሰምዓካ ይኽእልን እዩ። ወዲ 3 ዓመት ከምዚ ግበር ንመጻኢኻ ኢልካዮ ማለት እዩ። ወዲ 11 ዓመት ግን ክሰምዓካ ይኽእል እዩ ማለት እዩ። ሕጂ በቲ ንሱ ኣብቲ በብ ደረጅኡን በብ ዕድሚኡን ኣብ እንታይ ዕድመ እንታይ ክገብር ኣለኒ፣ ኣብ እንታይ ዕድመ ከዓ እንታይ ክገብር ኣለኒ ኢልካ፣ ምስ ነፍስኻ ተብል ማለት እዩ። ኣብዚ ሕጂ ወዲ 3 ዓመት እንተኮይኑ ኣሎ ብዙሕ መፃወቲታት ከምዚ ዝበልኩኻ ማለት እዩ። ምስኡ በቲ ንሱ ዝሕጎሰሉ ከም ንኣብነት ወዲ 3 ዓመት፣ ናይ 20 ፑትስለ ማለት እዩ። ናይ 20 ፑትስለ እንተገይሩ ዋው ኣንበሳ ከማኻ የለን። ከምዚ ናይ ፑትስለ ማስተር ክትኸውን ኢኻ ኣሎ ውድድር ናይ ከምኡታት ኣሎ ወይ ናይ ሌጎ እውን ውድድር ኣሎ። ንስኻ ከምቲኦም 1000 ፑትስለ ዝወዳደሩ ከምኦም ክትኸውን ኢኻ። ናይ ብሓቂ ኣንበሳ ኢኻ እንተ ኢልካ እቲ ቆልዓ እቲ ንስኻ ትሕጎሰሉ ንዓኻ ንክሐጉስ ንዕዑ እዩ ንስኻ ትሰርሕ ዘለኻ። ግን ንሱ ንዓኻ ንክሐጉስ፣ ቀጻሊ በቲ ንስኻ ትሕጎሰሉ ነገር ቀጻሊ ንዕዑ ደጋጊሙ የብል ማለት እዩ። ሕጂ እዚ ሓደ ቋንቋ ናይ ወዲ 3 ዓመት ክትገብሮ ወይ ከዓ ብኸመይ ክትነግሮ ከም ዘለካ ዘብል ሓደ ኣብነት እዩ ማለት እዩ ፑትስለ። ኣብ ምፅዋት ናይ ደቅና፣ ብፍላይ ኣባና ብዙሕ ልሙድ ኣይኮነን። እዞም ዓዲ ግን ደቆም ኣብ ምፅዋት፣ ደገ ሒዝካዮም ኣብ ምኻድ፣ ኣቦ ይኹን ኣደ ትኹን ብዙሕ ይግደሱ። እንታይ ተራ ናይ ምፅዋት ንቆልዓ? ጸወታ ስኒ ጸወታ ጥራይ ኣይኮነን። ጸወታ፣ ንሱ እዩ እቲ ትምህርቲ። Spielen ist nicht nur spielen, spielen ist die Schule. Spielen ማለት ጸወታ ዝበሃል ንሱ እዩ እቲ ትምህርቲ ዝበሃል። ምኽንያቱ ንሱ እዩ እቲ ትምህርቲ ዝበሃል። እወ፣ ግና ካብ ወዲ 1 ዓመት ንበል፣ ናይ መፅሓፍ ፍቕሪ ድሕዘሉ ካብ ኩሉ ኣተዓባብያ ማለት ንውላድካስ ፅቡቕ ኣዕብየ ንኽትብል እንተኾንካ ካብ 0 ክሳዕ 4 ዘሎ ዕድመ እዩ ማለት እዩ። ንሱ እዩ። ንሱ ከዓ እዩ እቲ ቭርሰል ወይ ከዓ እቲ መሰረት ናይ ትምህርቲ መሰረት፣ ናይ መጻኢ መሰረት ናይቲ ቆልዓ ንበዓል ትምህርቲ ሓደ እዩ። ብዙሕ ዓይነት ኣብ ዓለም ስኒ ብዙሕ ዓይነት ሞያታት እዩ ዘሎ ወይ ከዓ ነገራት እዮም ዘለዎ። ትምህርቲ ካብኦም ሓደ እዩ። ትምህርቲ ትምህርቲ ጥራይ ንብል ማለት እዩ። እቲ ቆልዓ ከም ንኣብነት ሙዚቃ፣ ናይ መፅሓፍ ፍቕሪ፣ ናይ ፀወታ ፍቕሪ፣ ምስ ቆልዑ ካብዚኣ ዕድመ ስኒ ትሕልዎ፣ ምስ ቆልዑ ኮሚኒኬሽን ኣብ ደገ እንተወፂእካ እቲ ውላድካ ስኒ እንታይ የርኢ? ካብቲኦም ኣብ ዕድሚኡ ዘለዉ ቆልዑ ኸ ብምንታይ ይሓልፍ? ብምንታይ ይትሕት? እዚ ንባዕሉ ፀወታ እዩ ማለት እዩ። ንበዓል ሮለን ሽፒለ፣ በዓሉ ስኒ ሓደ ገሺኽተ ባዕሉ የምፅእ ማለት እዩ። ሕጂ ንሕና እንታይ ንብሎ? ኪት ሓሳዊ ንብሎ። ኣብ መንጎ 2ን 4ን ዘሎ ቆልዓ ኩሉ ግዜ ከምዚ ይምህዝ ማለት እዩ። ናይ ምህዞ ክእለት ኣለዎ ማለት እዩ። ሕጂ ሓሳብ እንተ ኢልካዮ፣ እዚ ቆልዓ ካልኣይ ግዜ መፂኡ ዝኾነ ምህዞ ክነግረካ ኣይኽእልን እዩ። ከምዚ ኮይና መሓዛይ ስኒ ከምዚ ኢላትኒ ወይ ኣብ መፃወቲ ከምዚ ርኢና ዘየለ ኣልዕል ኣቢሎም። እዚ ግን ምህዞ እዩ። እዚ ሕጂ እንታይ ይብልዎ ማለት እዩ እዚኦም ዓዲ፣ እዚ ምህዞ እዚ፣ እዚ ቆልዓ እዚ ስኒ ማዕረ ክንደይ ሽፖንታን ዝኾነ ነገራት ካብ ሓንጎሉ በቃ እልም ኣቢሉ ሃንደበታዊ ከብል ይኽእል ኢሎም ብብሉፅ እዮም ዝርእይዎ ማለት እዩ። ንሕና ግን ኪት ሓሳዊ ንብል ማለት እዩ። ቆልዓ ግን ኣይሕስን እዩ። ሕጂ ነዚ ርኢኻ ንስኻ ከምቲ እንታይ ክብል ይደሊ፣ ከም ንኣብነት ኣነ ከም ኣብነት ገይረ ክዛረብ ማለት እዩ። ጓላይ ስኒ መሓዛይሲ ኣዲኣ ሓሪሳ እንተ ኢላትኒ፣ ከም ንኣብነት እየ ዝብለካ ዘለኹ፣ ጓል 4 ዓመት ማለት እዩ። ያ ማለት መሓዛኺ ድያ ከምኡ ኢላትኪ ኢለ ግትር ኢለ እንተተዛሪበያ፣ ጓለይ ምህዝ ኣቢላ ኣምፂኣቶ ዘላ እምበር ከምኡ ኮይኑ ኣይኮነትን ማለት እዩ። ኣነ ግን ኣብዚ ሕጂ እንታይ ሜላ ይገብር ኣነ? ኦኬ፣ ኣዲኣ ንመሓዛኽስ ጥንስቲ እያ። እዚ ነብሰ ጾር እያ ነይራ። ሕጂ ኸዓ ሓሪሳ ኣላ። ዋው፣ ከምኡ ሓሊምኩ ማለት ድዩ? ከምኡ ሓሊምክላ ማለት ድዩ? ዋው፣ ክነግራ እያ፣ ክትሕጎስ እያ ይብላ ማለት እዩ። ምኽንያቱ ዘይኮነ እዩ። ሕጂ ዘይኮነ ከምኡ እዩ ክብላ ኣይኽእልን እየ። ፐርካ ኣይኮነን ከምኡ። ግን እንታይ ይብላ? ከምኡ ሓሊምክያ ዲኺ? ከምኡ ተራእይክ ድዩ? ገለ ይብላ። ያ ትብለኒ። ቆልዓ ከምኡ እዩ ዝብል። ኣብ መንጎ እዚ 2ን 4ን ዘሎ ያ ይብለካ ማለት እዩ። ተረዲእካ ኣሎ? ሕጂ እንተፈሊጥካዮ ስኒ ካብ ዕድመ ናብ ዕድመ እንታይ ዓይነት ጸወታ ክጻወት ኣለዎ፣ እንታይ ዓይነት ጠባያት የምጽኡ፣ ትሮትስ ኣልተር፣ እቲ ማለት ካብ ዕድመ ናብ ዕድመ ዘርእይዎ ጠባያት እውን ብዙሕ እዩ። ናይ ሚኒ፣ ናይ ቲኔጅ፣ እዚ ፋየር ኤጅ ንበዓሉ ማለት እዩ። እዚ ትሮትስ ኣልተር ዝበሃል እውን ካብ ፋየር ኤጅ ዝሓምቕ ኣይኮነን። ኣብ መንጎ 2ን 4ን ዘሎ ዕድመ ዝረአ እዩ ማለት እዩ። ነዚ ርኢኻ ሕጂ በቃ ኣብዚ ግዜ እዚ ስኒ ከምዚ ስለ ዝኾነ ግድነት ብከምዚ መፃወቲ፣ ብከምዚ ኣብ ደገ ብብዝሒ ኣብ ደገ ምውፃእ፣ ምስ ካልኦት ቆልዑ ምሕዋስ፣ ኣብ ገዛ ከዓ ብከምዚ እቲ ጥዕናዊ ዝኾነ ኣተዓባብያ ብከምዚ ከኣል የለኒ ኢልካ። ሕራይ ወይዘሮ ዘቢብ ኣዚና ኢና ነመስግን። ደጊምና ደጋጊምና ብሽም ሰማዕቲ ሬድዮ ብርሃን ኣዝዩ ሓጋዚ ዝኾነ መልእኽቲ ከተመሓላልፊ ዘለኺ። ከም ዶልመንሸሪን ወይ ድማ ከም ተርጓሚት እውን ስለ ትሰርሒ ኣብ ስራሕኪ ዝረኸብክዮ ወይ ዝረኣኽዮ ብፍላይ ኣብ ኤርትራውያን ዝረአ ግን ከኣ ክድገም ወይ ክደጋገም የብሉን ትብልዮ ኣተኣላልያ እንታይ ይኸውን? ያ፣ ብዙሕ እዩ ዝረአ ማለት እዩ። ግን በቲ ምኽንያት ናይ ሞያይ ከዓ ሽቫይገን ፍሊክት ዝበሃል ኣሎ። ካብቲ ዝረኣኽዎ ኣብ ቤት ትምህርቲ ዘይኮነ ካብ ገዛይ ወይ ከዓ ካብቲ ዝዕዘቦ ናይ ጎረባብቲ ድዩ፣ ናይ ካልኦት ከማይ ዝመሰሉ ኣዴታት ዝዛረበሉ እሞ ከዓ ብኡ ስኒ እዚስ ናይ ብሓቂ እሲ የኩየኒ፣ ብኸመይ ከም ዘግድፎ እሲ በቃ የንጸርጽረኒ ኣሎ ገለ ኢልና ንዘራረብ ምስ ካልኦት ኣዴታት ማለት እዩ። እዚ ሕጂ ብብዝሒ ኣባና ይኹን ኣብ ካልኦት ዝረአ ሓደ ዝዓበየ ጸገም ኮይኑ ዘሎ ኣብዚ ግዜና ማለት እዩ። ኣብ ክፍለ ዘበን 21 ቴሌቪዥን፣ ቴሌፎን፣ እዚ ናቴል ማለት እዩ። ቆልዑ ስኒ በቃ ደቂ 11 ገለ ወልፊ ናይ ቴሌፎን ዝሓዞም ኣለዉ ማለት እዩ። ወልፊ ነቲ ቴሌፎን እንተዘይረኺቦሞ ስኒ ገጭገጭ ይብሉ፣ ይሓርቁ ገለ። ሕጂ ነቲ ርእሶም ሲ ኮምፕሊት እቲ ናይ ሶሻል ሜድያን ሰሪቕዎም ማለት እዩ። ኣብ ትምህርቲ ዝኸውን ቦታ ኮምፕሊት ዳርጋ ዘይብሎም ቆልዑ ኣለዉ ማለት እዩ። ሕጂ ብሕልፊ ከዓ እዚ ኣብ ስዊዛውያን ብብዝሒ ምስኦም ይዘራረብ ማለት እዩ። ኣብ ስዊዛውያን ብሰዓትን ብግዜን ነቲ ጸገም ናቱ ናይ ቴሌቭዥን ይኹን ናይ ቴሌፎን ርእዩ ኣቢሎም፣ ኦኬ፣ ወዶም ኣብ መዓልቲ ቴሌፎን የብለይ ንኸይብል ቴሌፎን ኣለዋ። ኣብ መዓልቲ ግን ኣሎ ሲስተም ማለት እዩ። ኢንስታሊረን ትገብሮ ኣብቲ ቴሌፎኖም ኣብ መዓልቲ 30 ደቂቕ ይርኢ። ድሕሪኡ እቲ ቴሌፎን ባዕሉ ኣውቶማቲክ ይዕጾ ማለት እዩ። ኣባና ግን ግደፍ ኣይተብል፣ ኖ። ሕጂ ነቲ ቆልዓ ተጨንቆ ነቲ ቴሌፎን ሂብካ ንዓ ዕበድ ኢልካ ስኒ ግደፍ ከዓ ትብሎ ማለት እዩ። ከመይ ጌርካ? ንኸልቢ ስኒ ስጋ ሂብካ ነቲ ስጋ ከይትበልዖ ትብሎ? ኣይትብሎን ኢኻ። ምኽንያቱ መሊሱ ይበልዓካ። ልክዕ ኣብቲ ቴሌፎን ወልፊ ዝሓዘ ቆልዓ እውን ልክዕ ከምኡ መሊሱ ንዓኻ ክበልዓልካ ይደሊ ማለት እዩ። ምኽንያቱ ወልፊ እዩ። ሕጂ እዚ ይረአ ጸገም ማለት እዩ። ካልኣይ ከዓ ብብዝሒ በቃ ተምሃር ምባል ንቆልዓ ማለት እዩ። ክምሃረልካ ጥራይ ትደሊ። ተምሃር፣ ተምሃር፣ ተምሃር። እቲ ቆልዓ ሕጂ ተምሃር ክትብሎ እንከለኻ ከምዚ ንዓኻ ኢልካ ትብሎ ዘለኻ እዩ ዝስምዖ ማለት እዩ። እቲ ዝግብኦ፣ እቲ ቆልዓ ስለምንታይ እዩ ትምህርቲ ጽቡቕ ክተረድኣ ደኣ ማለት ክርድኦ ወይ ከተረድኦ ደኣ ኣለካ እምበር፣ ተምሃር፣ ተምሃር፣ ተምሃር ጥራይ ትብሎ እንተ ኾንካ፣ እቲ ኤርጌብኒስ ናቱ ወይ ከዓ እቲ ሪዛልት ናቱ፣ ውፅኢት ናቱ ኣንጻር ይኸውን፣ ይረአ። እዚ ዝረአ እዩ፣ ኣንጻር ይኸውን። ንስኻ ማራ እቲ ቆልዓ ክምሃር፣ እቲ ቆልዓ በቃ ትደሊ፣ እቲ ቆልዓ ተምሃር ትብል፣ ግን እቲ ቆልዓ ከዓ እቲ ንስኻ ተምሃር ትብሎ ዘለኻ ከምዚ ንዓኻ ትብሎ ኮይኑ ስለ ዝስምዖ ኣንጻሩ ይኸውን እቲ ውፅኢት ናቱ ማለት እዩ። ሕጂ ስለምንታይ እዩ ክመሃር ዘለዎ ክተፍልጦ ደኣ ኣለካ እምበር ብኣፍካ ተምሃር፣ ተምሃር፣ ተምሃር እንተኢልካዮ ሲ እቲ ቆልዓ እውን ክስታይ ይኸውን ማለት እዩ። ይጽልኦ፣ ጽልኣት። በቃ ጽልኣት፣ ኣብቲ ትምህርትስ ጽልኣት ይሓድረ ማለት እዩ። ድሕሪኡ ከዓ ንሕና ወለዲ ሓንቲ በቃ ክንፈልጣ ዘለና ማለት እዩ። ዝዓበየት ነጥቢ ኣብ ኣተዓባብያ ናይ ቆልዑ ደቅና ቴሌፎን፣ ንሕና ብብዝሒ ቴሌፎን ኮፍ ኢልና ንጥቀም እንተኾንና ደቅና ካብ ዝሰምዕዎ ካብቲ ዝርእይዎ እዮም ብዙሕ ዝመሃሩ። ካብ ንሕና ከምዚ ግበር መጻኢኻ ከምዚ ክትኸውን ተምሃር ካብ ንብሎ ንሕና ኣብነታውያን ክንኸውን ኣለና። ፈለማ ካባና እንታይ እዮም ዝርእዩ ዘለዉ? ካባና እንታይ እዮም ዝወስዱ ዘለዉ? ንሕናስ ኣብነታውያን ክንኸውን ኣለና። ንጓለይ ኣነ ቴሌፎን ኣይተሓዚ ክብላ እንተኾይነ ኣነ ንበዓለይ ፈለማ ኣነ ንበዓለይ ከም ዘቢብ መጠን ነብሰይ ዝቀጻዕኩ እየ ክብለካ እንከለኹ ኣብ ዝኾነ ሜድያስ የለኹን፣ ቴሌፎን ኣይርእን እየ። ቴሌቭዥን ኣብ ገዛይ እውን ልክዕ ከምኡ ማለት እዩ። ኣነ ቴሌቭዥን ብብዝሒ ዝርኢ እንተኾይነ፣ ኣነ ብብዝሒ ቴሌፎን ዝርኢ እንተኾይነ ንወደይ ወይ ከዓ ንጓለይ ቴሌፎን ኣይትረኣይ ክብላ ኣይክእልን እየ ማለት እዩ። ምኽንያቱ እቲ ኣነ ዝገብሮ ካብቲ ኣነ ዝገብሮ እዮም ንሶም ዝመሃሩ። ወላ ብዓቢኡ ከዓ ሕጂ ኣብ ትምህርትን ኣብ ቴሌፎንን ኢና ንዛረብ ዘለና፣ ወላ ኣብቲ መንፈሳዊ ህይወት እውን ካባኻ እዮም ዝመሃሩ። ኣብቲ ንስኻ ንሓዳርካ ማለት እዩ፣ ንበዓል ቤትካ ተርእዮ ፍቕሪ እቲ ቆልዓ ንዕኡ እንዳረኣየ ስለ ዝዓቢ ኣብቲ ዝመጽእ ዘሎ ህይወት እውን ንሱ ብፍቕሪ ስለ ዝዓበየ እሞ ከዓ እቲ ፍቕሪ ኣብ ግዝኡ እንዳረኣዮ ስለ ዝዓበየ ፍቕሪ እዩ ክህብ እምበር ካልእ ኣይፈልጥን እዩ ማለት እዩ። እቲ ውላድካ ስኒ ክጨቃጨቕ፣ ተባኣሳይ ክኸውን፣ ከምዚ ከምዚ ገለ መለ ስለ ዘይረኣዮ ክገብሮ ኣይኽእልን እዩ። ሕጂ ብዙሕ ተራ ኣለዎ ማለት እዩ። ደቅና ስኒ ካባናስ እንታይ ይምሃሩ? ካብቲ ዝርእይዎ ብዙሕ ይምሃሩ፣ ካብቲ ዝሰምዕዎ ግን ውሑድ ማለት እዩ። ሶ ንሕና ፎርቢልድ ክንኸውን ኣለና። ኣብ መንፈሳዊ ይኹን ኣብ ትምህርቲ ይኹን ኣብ ዝኾነ ግዜ ማለት እዩ። ሕራይ፣ ነዚ ዝተምሃርክዮ ኣብ ደቅኺ ተተግብርዮ ዶ? ማለት ግብራውነቱ ይረኣየኪ ዶ? ተዓዊትክሉ ዶ ንስኺ? እንታይ ውፅኢት ከረኺብክሉ? ኣነ ኣምላኽ መስገን ፈለማ፣ ብዘይ ቃል ዓለም ኣብ ኣይጀሃርን እየ ማለት እዩ። ኣምላኽ መስገን ኩሉ ሰናይ ነገር ሲ ካብ ኣምላኽ እዩ ዝመጽእ። ኣብ ደቀይ ግን ናይ ብሓቂ እምበር፣ ምኽንያቱ ከምዚ ዝበልኩኻ ኣነ ሸኸመይ መራ ከቢድ እዩ። ግን ኣብ ደቀይ ናይ ብሓቂ፣ ናይ ብሓቂ፣ ብደቀይ ሲ ተዓዊተ እየ፣ ብደቀይ ከዓ ተሓጒሰ እየ ማለት እዩ። ክብል እንከለኹ ኣብ ሓደ ንኣሽትዮም ዘለዉ ሕጂ ኣብ ከምዚ ደረጃ በፂሖም ኢለ፣ ኣይጀሃርኒ እየ፣ ግን ከም ዝበፅሕዎ ከዓ ይፈልጥ ማለት እዩ። ምኽንያቱ ኣብቲ ናይ ዓወት መንገዲ ስለ ዘለዉ ማለት እዩ። እቲ ዓባይ፣ ሌረ ትገብር ኣላ፣ ዴንታል ሂግየኒሸሪን ማለት እዩ። ኣብዚ ኮነትን ተወሊዳ ግን፣ ብፅቡቅ ነጥቢ ተዓዊታ ኣብቲ ናይ ሳምፕራክሲስ ማለት እዩ። ከም ዴንታል ሂግየኒሸሪን ኮይና፣ ሌረ ትገብር ኣላ ማለት እዩ። ኣብ ናይ ኣስናን? እወ፣ ኣብ ናይ ኣስናን ክስታይ ማለት እዩ። ዓባይ ኣብዚ ኣይተወለደትን። እቲ ኣካል ኣይቲ ከዓ፣ ሰክ ፔ ይብልዎ ማለት እዩ። እቲ ቀዳማይ ደረጃ ወይ ከዓ እቲ ብሉፅ ዝበሃል ደረጃ ኣብኡ እያ ማለት እዩ። እቲ ሳልሳይቲ ከዓ ከምዚ ዝረኣኻያን ከምዚ ዝበልኩኻን ማለት እዩ። ናይ መፅሓፍቲ ምንባብን ናይ መፅሓፍቲ ናይ ዝኾነ ሓደሽቲ ነገራት ሲ ብኸመይ፣ ስለምንታይ፣ በቃ ትመራመር እያ። ናይ ከምኡ ክእለት ስለ ዘለዋ ከዓ፣ ናይ ብዙሕ ክትፈልጥ፣ ኖይጊሪ ከምዚ ሓደሽቲ ነገራት በቃ ህንጡይነት ኣለዋ ማለት እዩ። ገና እቲኣ ራብዓይቲ ከዓ ከምዚኣ ዝበልኩኻ ንሳ ከዓ፣ ኣብ ዝኾነ፣ ብዘይገድስ ኣብ ስፖርት ድዩ ኣብ ትምህርቲ ድዩ ፍልይ ዝበለት እያ። ኣብ ኩሉ ምሉ ፍልይቲ እያ ማለት እዩ። እቲኣ ንእሽተይ ከዓ ንወይ ንእሽተይ እያ ዘላ። ሕጂ ከምዚ ክንብላ ኣይንኽእልን ኢና። እቲኣ ራብዓይቲ ግን፣ ፍልይቲ ዘብለኒ ዘሎ ኣብ ዝኾነ፣ ንሳ ተኸደሉ ማለት እዩ። ደሸግራ የብላን። ኣብ ስፖርቲ፣ ኣብ ትምህርቲ ዝጀመረትሉ ቀዳማይ ክፍሊ፣ ከምዚ መፅሓፍቲ ስኒ ኣብ ቀዳማይ ክፍልስ እቲ ኣልፋቤት እዮም ዝመሃሮ። ንሳ ግን ኣልፋቤት ሓሊፋ ስኒ እንደገና ናይ ምንባብ ተኽእሎ ሓሊፋስ ኣንቢባ ትርድኣሉ ደረጃ እያ ነይራ ኣብ ቀዳማይ ክፍሊ ማለት እዩ። እቲኣ መምህራ ንበዓላ ተገሪማ ማለት እዩ። ስለምንታይ፣ ኣንቢባስ፣ ኣንቶሊን ዝበሃል ካብ ካልኣይ ክፍሊ ኢኻ ትገብሮ ማለት እዩ። ንሳ ግን ምስቲኦም ካልኣይ ክፍሊ ናታ ዓቕሚ ስለ ዝረኣየት፣ ካብ ምስቲኦም ካልኣይ ክፍሊ፣ ሽማ ኣብ ቀዳማይ ክፍሊ እንከላ ማለት እዩ፣ ኮድ ገይራትላ ማለት እዩ። ኣንቢባ፣ ኣብ ገዛ ነቲ ኣንቶሊን ዝበሃል እንታይ እዩ፣ ሓደ መፅሓፍ ኣንቢብካ ስኒ፣ ትምልስ ማለት እዩ። ሕቶታት ኣብቲ ኮምፒውተር በቲ ኮድካ ተኣቱ ነቲ ሕቶታት ከዓ ትምልስ ማለት እዩ። መምህራ ገሪምዋ ኣብ ካልኣይ ክፍሊ ክትጅምር እንከላ እቲ ፑንክተ ይብልዎ ማለት እዩ። ብፑንክተ፣ ነቲ ናይ ኣንቶሊን ማለት እዩ። 1000 በፂሓ ማለት እዩ። 1000 ናይ ብሓቂ ኣብ ካልኣይ ክፍሊ ዘይኮነስ ምናልባት ደረጃ ናይ ሻብዓይ ክፍሊ እዩ ማለት እዩ። እቲ ኣብ መምህራስ በቃ ኣነስ ሽፕራክሎስ እየ ኢላትካ። ምኽንያቱ ኣብ ካልኣይ ክፍሊ እማ ከዓ ከምዚ ናይ ምንባብን ናይ ምርዳእን ክእለት ዘለዎ ቆልዓስ ኣነ ናይ ብሓቂ እሲ ይገርመኒ፣ ኢላ ተዛሪባትኒ። ቁሩብ፣ ካብ ኪንደርጋርተን፣ ቀዳማይ ክፍሊ ክትሓልፍ እንከላ ከዓ ዝኾነ ንእሽትለይ፣ ዝኾነ ክስታይ ኢንፎርሜሽን ስለ ዝነበራስ ተገሪምዋ ማለት እዩ። ከመይ ደኣ እዩ እዚ ጉዳይ ኢላስ ንበዓላ፣ ክተብል ሲ፣ ፈቲና። ፈቲና ማለት እያ መምህር። ሕራይ፣ ንሕና እውን ዓወትን ኣሳልጦን፣ ኣብቲ ትምነዮ ደረጃ ክበፅሑልክን ምንዮትና እዩ። ነዚ ዝረኸብክዮ ናይ ትምህርቲ ዕድልን ተመክሮኽን ብፍላይ ኣብዚ ኣብ ከባቢኽን ንዘለዉ ኤርትራውያን ክተካፍልዮ ወይ ነቶም ከማኺ ዝኣመሰሉ ስደተኛታት ንኽተካፍልዮ፣ ዕድል ረኺብክ ዶ፣ ፅዒርክ ዶ ኸ? እንታይ ትሓስብዮ ኣለኪ ንዕኡ ዝምልከት? ኣነ ሕጂ ኣብ ሓንቲ በጻሕኩን እንድየ፣ ግን እቲ በቲ ዝፈልጦ ኸኣ ናይ ብሓቂ ሕጉስትን ከምዚ ዕውትን ምስ ካልኦት ክርእዮ እንከለኹ ከምዚ ከማይ ንነብሰይ ስኒ ከም ካልእ ሰብ ኮይነ ክርእያ እንከለኹ ናይ ብሓቂ ይሕጎስ እየ ማለት እዩ። ነቲ ኣነ ዝረኸብክዎ ኸኣ ዕድላት፣ ፍሉይ ዕድል ስለ ዝነበረኒ ዘይኮነስ፣ በቃ ብናተይ ድልየትን ድልየት እንተለካ ኸኣ ካብ ሓደ ነገር ንድሕሪት ከም ዘይትብል ኣሚነ ኣብዚ በፂሐ ማለት እዩ። ኣምላኽ መስገን ሕጉስቲ እየ በቲ ዘለኽዎ። ብዙሕ ነገራት ኣሎ እንድዩ ክገብሮ ዝግብኣኒ፣ ንዝመፅእ ዘሎ እውን ክገብሮ ዘለኒ፣ ግን በቲ ዘለኽዎ ኸኣ ሕጉስቲ እየ ማለት እዩ። ነቲአን ኣሕዋተይ ብድሕረይ ዘለዋ ኸኣ ከመሓላልፍ ስኒ በቃ እቲ ዕድል ኣይተረኸበን እምበር ይደሊ እየ። ከምዚ ብዩቱብ ዓይነት ድዩ ብዝኾነ በቃ ሜድያ ክስታይሲ ከመሓላልፍ እሞ ሲ ከፍልጦም ብዙሕ፣ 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 ብዙሕ ነገር ኣሎ። ኣነ በቃ ዝሓስቦ ግን ደይበጻሕክዎ ኸኣ ኣምላኽ ኣሎ ኸኣ እንሻላ ይበጽሖ ኸውን ማለት እዩ። ሕራይ ወይዘሮ ዘቢብ፣ እንደገና ብሽም ሰማዕቲ ተኸታተልትን ሬድዮ ብርሃን ልዑል ምስጋና ነቕርበልኪ። ኣብ መወዳእታ ክተመሓላልፍዮ ትደልዮ መልእኽቲ እንተሊኪ ዕድል ክንህበኪ። ሰብ ስኒ ክሓልፎ እንተኾይኑስ ክጽዕር ኣለዎ ይብል። ካብ ኩሉ ኸኣ ንኣዴታት ኣብ መጠረሽታ ክላቦም ዝደሊ ማለት እዩ። ናይ ንግሆ ድቃስ እዚኣ ኣንጻር ኣተዓባብያ ናይ ቆልዑ እቲኣ ዳንጀር ዝኾነት ወይ ከዓ ሕማም እያ ማለት እዩ። ምኽንያቱ ኣደ እንተተኻኢሉ ስኒ ምስ ደቃ ደቂሳ ንግሆ ኸዓ ቅድሚኦም ተሲኣ መርሓባ ከመይ ሓዲርኩም ኢላ ቁርሶም ኣቕሪባ ብደሓን እተው ክትብሎም እንከላ እቲኦም ቆልዑ ሙሉእ መዓልቲ ተሓጒሶም እዮም ዝውዕሉ። ካብቲኦም መሳትኦም ስኒ ንታሕቲ ኣይክኾኑን እዮም ማለት እዩ። እዚኣ ሕጂ ዘይንርእያ ግን ዳንጀር ዝኾነት ነጥቢ እያ ማለት እዩ። ደሓን ወዓል፣ ብደሓን ንስኻ ኣንበሳ ኢኻ፣ ብደሓን እቶ ቁርሱ ኣዳሊኻ ሰላም ወዓል ኢልካ እንተፋኒኻዮ ነቲ ውላድካ ሙሉእ መዓልቲ ተሓጒሱን በቃ ሞቲቭ ኮይኑን ይውዕል ማለት እዩ። ነዚኣ ክላብዎም ይደሊ ንኣሕዋተይ፣ ምኽንያቱ ኣብ ህይወተይ ዝዓበየ መለውጦ ወይ ከዓ ጽቡቕ ሪዛልት ስለ ዝረኣኽዋ ማለት እዩ። ካልእ ከዓ ኣዴታት ስኒ ንግዜ ወይ ከዓ ንቆልዓ ከም ምኽንያት ጌርና ቆልዓ እንድየ ዘዕቢ ዘለኹ ኣይንበል፣ ኣይንበል። በቃ ኣደ ስኒ ንሳ እቲኣ ፎርቢልዲ ክትኸውን ኣለዋ። ውላዳ ከዓ ካብ ንስኺ ኢልክዮ ዝሰምዓኪ ካብቲ ንስኺ ትገብርዮ ብዙሕ ስለ ዝወስድ ንኹሉ ከዓ ኣደያ ክትገብር ትኽእል። ኣደስ ብርሃን እያ። ኣደ ከዓ ደቂ ኣንስትዮ ንበሃል ከዓ ንሕና ናይ ብሓቂ ናይ ምልውዋጥ ዓቕሚ ስለ ዘለና ክንተዓጻሰብ በቃ ስለ ንኽእል ስኒ ኣብ ዝኾነ በራይኽ ኣብ ናይ ትምህርቲ፣ ኣብ ናይ ኣተዓባብያ፣ ኣብ ተንሲእካ ንግሆ ወላ ድሕሪኦም ትድቅስ ማለት እዩ። ኣብዚ ስኒ ኣደ ብዙሕ ክትገብር ኣለዋ ይብል ማለት እዩ። ይርድኣኒ ከቢድ ከም ምዃኑ፣ ግን ድሕሪኦም ተሪፋ ክሳዕ ሰዓት 12 ትሰርሕ፣ ኣጻፊፋ ናይ ንግሆ ድሕሪኡ ምስኦም ትትስእ ገለ ከቢድ እዩ። ግን ነዚ ስኒ ግድነት ንኹሉ በቃ ዋላ እቲ ስራሕ ገዛ ኣይውዳእን እዩ። ግን ገዲፍና ንደቅናስ ከምዚ ክንገብር ኣለና። ናይ ጽባሕ ከዓ ሎሚ ናይ ጽባሕ ክንሓስብ ኣለና ማለት እዩ። ዝዓበየት ነጥቢ ስለ ዝኾነት ከዓ ግድነት ነዚኣ ክገብራ ኣለኒ እንተ ኢልኪ ከዓ ነቲ ስራሕ ገዛ ግድፍ ኣቢልኪ ኣብቲ ናይ ንግሆ ናይ ደቅኺ እቲ ንሶም ዝውዕልዎ መዓልቲ ጽቡቕ መዓልቲ ዝውዕልዎ ንዕዑ ርኢኺ ገሊኡ ተጉድሊ ማለት እዩ ካብቲ ስራሕ ገዛ እሞ ነቲኦም ደቅኺ ቀዳምነት ትህብዮ ማለት እዩ። ነዚ ክላብዎም ይደልኒ ኣሕዋተይ ማለት እዩ። ወይዘሮ ዘቢብ ኣዚና ኢና ነመስግን። ኣገዳሲ ነጥብታት ኢኺ ኣልዒልኪ፣ ኣብ ልብና የሕድሮ። ሰማዕቲ እውን ብዙሕ ክቐስሙሉ ዝኽእሉ ቃለ መጠየቕ ኢና ጌርና ኢና ንኣምን። ኣዚና ኢና ነመስግን። ዓወትን ኣሳልጦን ንምነየልኪ። ብሽም ሰማዕቲ ደጊምና ንክቡር ግዜኺ ብምስዋእኪ ምስጋናና ይብጻሕኪ። ሰላም ኩኒ። ታንከ ንዓኹም እውን። ዝኸበርኩም ሰማዕትና፣ ከምዚ ክሰምዕዎ ዝጸናሕኩም ዓብዱ መሓመድ ዓንዱ ምስ ዘቢባ ደመቀ ዝገበሮ ዕላል ኣዝዩ ኣዝዩ መሳጢ እዩ ነይሩ። ዘቢባ፣ በዛ ኣጋጣሚ ኣነ ከም ሰማዒት፣ እዚ ናትኪ ዕላል ተመክሮ ምቕሳም ጥራይ ዘይኮነ፣ ኣብ ዕላልኪ እንታይ ኢልኪ ነርኪ? ኣደስ ብርሃን ናይ ገዛ እያ ኢልኪ ነርኪ። ዘቢብ፣ ንስኹ እውን ሓንቲ ካብተን ዝደመቓ ብርሃናት ምዃንኪ በዛ ኣጋጣሚ ካብዚ ናትኪ ዕላል ክርዳእ ክኢለ ኣለኹ። ምኽንያቱ ድምቕቲ ብርሃን ከብለኒ ዝኸኣለ ከም ወላዲት ማለት እዩ። ክንዮቲ ዝሓለፍክዮ ጻዕሪ፣ ክንዮቲ በጺሕክዮ ዘለኺ ዓወታት እሱ ጥራይ ዘይኮነ፣ ኣብ ኣገላልጻኽን ሓይሊ ሓሳባትክን መልእኽቲ ከተሕልፍዮ እትደሊ መልእኽትን ብልዙብ ቃላት ንመደብና ዝሃብክዮ ሓበሬታ ኣዝዩ ድምቕቲ ኮኸብ ወይ ከዓ ድምቕቲ ብርሃን ከብለኪ ዝኽእል እዩ። ከም ካልኦት ከምዚ ኸማኺ ካልኦት ደቂ ኣንስትዮ ማለት እዩ። ስለዚ ካብዚ ናትኪ ብዙሕ ተማሂርና ክንከውን ተስፋ ንገብር ኢና። ሰማዕትና እውን ብኡ መንፅር ብዙሕ ተማሂሮም ክኾኑ ተስፋ ንገብር ወይ ከዓ ሓበሬታ ረኺቦም ክኾኑ ተስፋ ገብር። ብፍላይ ከዓ ኣዴታት ካብ ኣደ ንኣደ ስለ ዝኾነ እቲ መልእኽቲ ክመሓላለፍ ዝፀንሐ ድማ ካባኺ ከምዚ ዓይነት ሓበሬታ ምርካብን እውን ዝያዳ ሓይሊ ክረኽባ ወይ ከዓ ብዙሕ ነገራት ክመሃራሉ፣ ብፍላይ ከዓ እተን ሓደስቲ ኣብዚ ዓዲ ዝኣተዋ ንህይወት ከመይ ገይረን ክገጥማ ከም ዝኽእላ ካብ ናትኪ ተመክሮ ብዙሕ ተባሂለን ክኾና ክእላ ኢልና ንሓስብ። ስለዚ ኣብ ቀጻሊ እውን ንዝያዳ ዓወትን ምስ ደቅኺ ዝበለጸ ህይወትን ንምነየልኪ ኣብ ህይወትኪ ማለት እዩ። ስለቲ ዝሃብክና ሓበሬታ ኣዚና ኢና ነመስግነኪ። ዓብዱ ድማ ነዛ ኣገዳሲት ዝኾነት ዘቢብ ደመቀ ከይድካ ግዜኻ ሰዊእኻ ቃለ መጠየቕ ስለ ዝገበርካልና ብሽም ኩሎም ሰማዕቲ ኣዚና ነመስግነኩም ንክልቴኹም ማለት እዩ። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩም ሰማዕትና ኣብ 97.5 ሜጋሄርዝ ብFM ባንድ ካብ ከተማ ዙሪክ ስዊዘርላንድ ክፍኖ ዝጸንሐ ሬድዮ ብርሃን ንሎሚ ኣብዚ ክንዛዝም ኢና። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ በዛ ትስዕብ ደርፊ ክንዛዝም ኢና። ኣብ ዘዘለናዮ ሰላምን ጥዕናን ንኹልና ሰሰናዩ። ከም ዝደልዮ ተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ደቂ ዓደይ ዓዲ ኾለና። ከም ዝደልዮ ተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ደቂ ዓደይ ዓዲ ኾለና። ተኣነ ዝፈልጣ ናይ ቀደም ኣስመራ፣ ተኣነ ዝፈልጣ ናይ ቀደም ኣስመራ፣ ቅድማ ዝዓበኹ ብጸባ መዓራ፣ ከመይ ኮን ትህሉ ጠባያት ኣየራ ወይዘሪት ኣስመራ። ዝነበረ ህንጻታት ባይቶ እንዳቦና፣ ዝነበረ ህንጻታት ባይቶ እንዳቦና፣ ኣኽራናት ጎላጉል ሩባታት ዓድና፣ በዓል መን ኣለኹም ካብ ኣሕዋት ስድራና፣ ካብ ኣዕሩኽ ኣሕዋትና። ደቂ ዓድና፣ ካብ ርሑቕ ማዕዶ እንጥርንፍ እንዶ፣ ገዛውትናስ መዓስ ኢና ንኸዶ? ደቂ ዓድና ካብ ርሑቕ ማዕዶ ንተኣከብ እንዶ፣ ገዛውትናስ ሓቢርና ኢና ንኸዶ። ከም ዝደልዮ ተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ደቂ ዓደይ ዓዲ ኮለና። ከም ዝደልዮ ተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ደቂ ዓደይ ዓዲ ኮለና። እንዳ ጎይታይ እምበይተይ መንእሰይ መርዑ፣ እንዳ ጎይታይ እምበይተይ መንእሰይ መርዑ፣ ጥንታዊ ሕብረተሰብ ዓዲ ተሰሪሑ ኣሎ ድዩ ጌና? ንሱ እውን በሪዑ፣ ንሱ እውን ተበሪዑ። ደወል ቤተ ክርስቲያን ኣዛን ናይ መሳጊድ፣ ደወል ቤተ ክርስቲያን ኣዛን ናይ መሳጊድ ኣሎ ድዩ የለን ድሽቅጥ ድነግድ? ምንቅስቓስ ዓደይ ንድኻ ድእርንብ፣ ንድኻ ድእርንብ። ደቂ ዓድና ካብ ርሑቕ ማዕዶ እንጥርንፍ እንዶ፣ ገዛውትናስ መዓስ ኢና ንኸዶ? ደቂ ዓድና ካብ ርሑቕ ማዕዶ ንተኣከብ እንዶ፣ ገዛውትናስ ሓቢርና ኢና ንኸዶ። ከም ዝደልዮ ተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ደቂ ዓደይ ዓዲ ኮለና። ከም ዝደልዮ ተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ደቂ ዓደይ ዓዲ ኮለና። ኣታኽልቲ ጊንዳዕ ወይኒ ደቀምሓረ፣ ኣታኽልቲ ጊንዳዕ ወይኒ ደቀምሓረ፣ ፍረታት ዒላ በርዒድ ኣዝዩ ዝመቀረ፣ ዓካት ይኹን ጋባ ባርካ ዝበቆለ፣ ባርካ ዝበቆለ። መደበር ባቡራት ማያት ቀይሕ ባሕሪ፣ ፈልፈልቲ ማዕድናት ማያት ቀይሕ ባሕሪ፣ ምስ ምንጫዊ ባሕርና መታን ገጸ ምድሪ ምጽዋዕ ምስ ዓሰብ ኤሪትራዊት ክብሪ፣ ኤሪትራዊት ክብሪ። ደቂ ዓድና ካብ ርሑቕ ማዕዶ እንጥርንፍ እንዶ፣ ገዛውትናስ መዓስ ኢና ንኸዶ? ደቂ ዓድና ካብ ርሑቕ ማዕዶ ንተኣከብ እንዶ፣ ገዛውትናስ ሓቢርና ኢና ንኸዶ። ደቂ ዓድና ካብ ርሑቕ ማዕዶ ንጥርነፍ እንዶ፣ ገዛውትናስ ሓቢርና ኢና ንኸዶ። ደቂ ዓድና ካብ ርሑቕ ማዕዶ ንተኣከብ እንዶ፣ ገዛውትናስ መዓስ ኢና ንኸዶ?